ከም መበገሲ ግን እቶም ነጥብታት እንታይ እዮም ዝብሉ ነገር ጥምር ኣቢለ ከቕምጦም እሞ ሓደ ብሓደ ድማ እናተንተና ክንሪኦም ክንፍትን ዳዊት። ፅቡቕ። ያው እቶም ትሽዓተ ዓበይቲ ውሳነታት ከም ትፈልጦም ከም መንግስቲ ብመንግስትነት መዝነት ደረጃ ነዚ ዓዲ ዝመርሕ ዘሎ ውድብ፣ ውድብ ብልፅግና ስለ ዝኾነ፣ ፓርቲ ብልፅግና ስለ ዝኾነ፣ ኣብ ዝነበሮ ጉባኤ ዝጀመሮም ዓበይቲ ስራሕቲ ንምቕፃል ኣብዞም ትሽዓተ ጥሙራት ዓበይቲ ስራሕቲ ትኹረት ገይረ ክሰርሕ እየ ዝብል ዓበይቲ ውሳነ ዘሕለፈሉ ጉባኤ ነይሩ። እቶም ነጥብታት ክቕመጥ ከለዉ እቲ ቀዳማይ ኣንፈት ገይሩ ዘቐመጦ ህንፀት ሃገራዊ ገዛእቲ ተረኽ ንብሎም ወይ ፅዋይ ንብሎም ኣብዚኦም ብደንቢ ክስርሐሉ ዝግብኦ ሓደ ዛዕባ ወይ ኣጀንዳ ኢሉ ዘቐመጦ ኣሎ። ከም ካልኣይ ዘቐመጦ ጉዳይ ድማ ውፅኢታዊ ህንፀት ሰላም ምርግጋፅ እዩ። ምናልባት ሰላም ሃገርና ካብቲ ሕዚ ዘለዎ ዝለዓለ ውሑስ ብዝኾነ መንገዲ፣ ድልዱል ብዝኾነ መንገዲ ኣብ ዝመፁ ዘለውን ግዜታት እዚኦም ንምስራሕ ንምጥንካር ክሰርሕ እየ ዝበለሉ ኩነት ኣሎ። ብሳልሳይ መንገዲ ድማ ናይ ፍትሒ ስርዓትና ኣብ ምዝማን ይኹን ንኩሉ ማዕረ ብዘገልግል መልክዑ ብዝተወደበ መልክዑ ምስግጋር ወይ ምዕባይ ዝብል ምምሕያሽ ዝብል ምስ ዘበናዊ ቴክኖሎጂታት ተኣሳሲሩ እውን ኣብዚ ዓበይቲ ስራሕቲ ክሰርሕ እየ ኢሉ ዘቐመጠሉ ነገር ኣሎ። ብራብዓይ ደረጃ ዝሓዞ ህንፀት ሃገር ወይ ኔሽን ቢልዲንግ እንብሎ ኣብዚ ብዝተፈላለየ መንገዲ ድልድል ዝኾነ ሃገረ መንግስቲ ወይ ኔሽን ቢልዲንግ ክህልወና ኣብዚ ድማ ብዕቱብ ክሰርሕ እየ ኢሉ ዘቐመጠሉ ጉዳያት ኣለዉ። ኣብዞም ማሕበራዊ ምዕባለታት እንብሎም ከም ትምህርቲ፣ ጥዕና ኣብዚኦም ዝብሉ ዘፈራት ድማ ካብቶም ዘለዉ ብዝሐሸ ዝላ ብዝሐሸ መንገዱ ንምስራሕ ከም ትልሚ ካብ ዘቐመጦም ነጥብታት ሓደ እዩ። ካሊእ ምስላጥ ቁጠባዊ ልምዓት ምስ ሪፎርም ተኣሳሲሩ ኣብዚ ናይ ኢኮኖሚ ሪፎርም፣ ሃገር በቀል ሪፎርም ዝብል ተኣሳሲሩ ዝሰርሖም ዘለዉ ዓበይቲ ስራሕትታት እውን ከም ሓደ ሻድሻይ ነጥቢ ተገይሩ ዝተቐመጠ እዩ። ጉዳይ ዲፕሎማሲ ድማ ብሻብዓይ መልክዕ ዝተቐመጠ እዩ። ዲፕሎማሲያዊ ከይድታትና ካብቲ ዘለዎ ብዝሐሸ መንገዲ ብዘበነ መልክዑ ኢትዮጵያ ብትርብሐሉ ሂብካ ብምቕባል ዓይነት ክኾን ክእል እዩ። ብካልኦት መንገድታት ምስ መዳርግቲ ኣካላት ይኹን ካልኣዊ ይኹን ካልእ ምስ ኣህጉራዊ ይኹን ዓለም ለኻዊ ትካላት ዝህልወና ረኽቢ ኣብ ምስጣም ኣብ ምድልዳል ኣብዚ እውን ብዕቱብ ክሰርሕ ኢሉ ዘቐምጠሉ ጉዳይ ኣሎ። ከም ሻምናይ ዝተቐመጠ ነጥቢ ሪፎርም ሲቪል ሰርቪስ ብምክያድ ውፅኢታዊ ዝኾነ ሰራሕተኛታት መንግስቲ ዝበሃሉ ብፍላይ ብሲቪል ሰርቪስ ዝመሓደሩ ምስ ግልጋሎት ተኣሳሲሩ እውን ዘለዉ ፀገማትን ዝቐርፈሉ ዝሐሸ ኣሰራርሓ ዘደላድለሉ፣ ንኣብነት ኣብ ቀረባ ምናልባት ርኢኻ ትኾንካ ብዝሓለፈ ክልተ ሰለስተ መዓልቲ መሶብ ዝብል ኣገልግሎት ዝተጀመረሉ ምስዚ ተኣሳሲሩ ኣብዚ ናይ ሲቪል ሰርቪስ ምስ ዝካየድ ሪፎርም ኣብዚ እውን ብዕቱብ ክሰርሕ ኢለ ዘቐመጠሉ ኣሎ። ከም ታሽዓይ ዝተቐመጠ ነጥቢ ድማ ጉዳይ ሚድያን ኮሚኒኬሽንን እውን ከም ሃገር ኣብዚ ብዝተወደበ መልክዑ ንህዝቢ ብዝረብሕ መንገዲ ክንሰርሕ ኢና ኢሉ ከም ኣንፈታት ዘቐመጦም ትሽዓተ ዓበይቲ ነጥብታት እዮም እሞ ከም ፈላሚ ጌርና ንሪኦ ሕዚ እቲ ጉዳይ ህንፀት ሃገራዊ ገዛእቲ ተረኽ ዝብል ሕፅር ሕፅር እናበልና ክንሪኦም ክንፍትን ኢና። ህንፀት ሃገራዊ ተረኽ ክንብል ከለና ምናልባት ንዘበናት ኣብ ሃገርና ዝፀንሑ ኣተሓሳስባ ምስ እምነት ምስ ብዙሓት ነገራት ዝላገቡ ነዚ ገዛእ ተረኽ እንብሎ ዝጎድኡ ነፀላ ተረኽ እንብሎም ወይ ከዓ ነፀል ተረኽ እንብሎም ዛዕባታት እዚኦም ሃሰይቲ ኮይኖም ኣብ ኩሉ መዳይና መሐንኮል እናኾኑ ኣብ ነሪኦም ናይ ቁጠባ ምዕባለ ክኾን ክእል እዩ፣ ኣብ ናይ ህዝብታት ርክብ ክኾን ክእል እዩ፣ ኣብ ህዝብታት ሓድነት ክኾን ክእል እዩ። ከፋፋሊ እናኾነ ዝመፀ ጉዳይ ስለ ዘሎ እዚ ብታሪክ ክመፅእ ይኽእል እዩ፣ ብሃይማኖት ክመፅእ ይኽእል እዩ፣ ብፖለቲካ ክመፅእ ይኽእል እዩ። ብቻ ኣብዚኦም ዘለዉ ሓጓፋት ነዚኦም ኣለና ናብ ሃገራዊ ዝኾነ ብሄራዊ ተረኽ እንብሎ ህብረ ብሄራዊ ሓድነት ዘጠናኽር ዘደልድል ስራሕቲ ክሰርሕ ኢሉ ካብቶም ዝሓዞም ዓበይቲ ጉዳያት እዮም። እዚ ድማ ምናልባት ምስ ህዝቢ ኣብ ዝህሊ ናይ ህዝቢ ዋዕላታት፣ መድረኻት፣ ኮንፈረንሳት እናካየድካ ናብ ሓደ ትመፀሉ ፅላል ምፍጣር ምስ ሃገራዊ ምክክር ኮሚሽን ተኣሳሲሩ እውን እዞም ክጎድኡና ዝፀንሑ ተረኻት እዚኦም ኣሊና ናብ ዝሐሸ ኢትዮጵያዊ ስምዕነት ዝዕንብቡ፣ ሓድነትና ዘጠናኽሩ፣ ህብረ ብሄራዊ ሓድነትና ድማ ብኡ ልክዕ ዘዕብዩን ዘሳግሩን ተረኻት ወይ ገዛእ ተረኽ እንብሎ ዘተኣኻኽብ ተረኽ እንብሎ ናብዚኦም መንገድታት ኣብ ምስራሕ ከም ፓርቲ ከም መንግስትን ኣብዚ ብዕቱብ ክሰርሐሉ እየ ኢሉ ዝሓዞ ዓብዪ ኣንፈት እዩ። ምናልባት ኣብኡ ዳዊት ተረኽ ክንብል ከለና ሕዚ እቲ ንፅል ተረኽን ከምቲ ሕዚ ዝተቐመጠ ዘተኣኻኽበና ሓደ ፅላል ዘምፀልና ሓደ ዓይነት ርድኢት ዝፈጥረልና ንኩልና ንኢትዮጵያውያን ናብ ሓደ ማእዲ ዝሓቁፈና ይህን ምሂን ኢልና ተረዳዲእና ዘለውና ፀገማት ኣብ ምፍታሕ ይኹን በተሓሳስባ ብእምነት ብካልኦት ነገራት ሓበራዊ ዝኾነ ስጉምቲ ይኸድና ዝብል ተረኽ ኣብ ምፍጣር ክግበር ዘለዎ ስራሕቲ እንታይ ክኾን ኣለዎ ኢልካ ትኣምን? ከም ትዕዝብቲ ከም ምልከታኻ ካብ ትሪኦም፣ ካብ ዝተሰማዕኻዮም፣ ካብ ዘንበብካዮም ኣብኡ ዘሎ ሓሳብ ሞ መጀመርያ ነቕምጥ፣ ካብኡ ናብቶም ካልኣይ ነጥቢ ክንሰግር። እወ፣ ከምቲ ዘቐመጥካዮ እዩ ኣብርሽ። ከም ዝፍለጥ ኣብዚ ሃገር እዚኣ በብመዋእሉ ብፍላይ ስርዓት መፂኡ ስርዓት ብዝተተክአ ቁፅሪ በብመዋእሉ ናብ ዘይምቅድዳውን ናብ ኩናት ሕድሕድን እናኣተና እቲ ክንሃንፆ ዝግበአና ውሑስ ዝኾነ ሰላም ንኸይፍጠር ቀልብናን ኩሉ ትኹረትናን ኣብ ህንፀት ስርዓት ዲሞክራስን ኣብ ሰላምን ጌርና ኣብ ክንዲ ምኻድ ኩሉ ግዜ ኣብ ዘይምቅድዳው ንኣትወሉ መንገድታት ኣሎ። ከም ሃገር ክንርኢ ከለና ኣብዛ ሃገር እዚኣ ገዛእቲ ዝኾኑ ተረኻት የለውን ማለት ኣይኮነን። ዓበይቲ ናብ ሓደ ዘተኣኻኽቡና ናብ ሓደ ከምፁና ዝኽእሉ ዓበይቲ ተረኻት ኣለዉ። ካብዚኣቶም ሓደ ንምጥቃስ ዝኣክል ኣብ ኩናት ዓወት ዓድዋ ኩሎም ኢትዮጵያውያን በርባዕቲኡ ኩርናዓት ዝነበሮም ውሽጣዊ ኣፈላላይ ንጎኒ ገዲፎም ናብቲ ሓደ ክገብሮም ዝኽእል ገዛኢ ዝኾነ ተረኽ ንዕኡ ጥራሕ ማእኸል ብምግባር ሎሚ ሃገር ተዘይሃለያትና ፅባሕ ህልውና ናብ ሓደጋ ክወድቕ እዩ። እታ ንካትዐላ ዘለና፣ እታ ናይ ሓሳብ ኣፈላላይ ነቕርበላ ዘለና፣ እታ ነንሕድሕድና ዘይንሰማምዐላ ዘለና ሃገር ንከምዚ ኢልና ክንዛረብን ንክንካታዕን ትፈጥር ሃገር መጀመርያ እሳ ክነውሕስ ኣለና ኢሎም እሱ ከም ሓደ ናይ ሓባር ገዛኢ ተረኽ ወሲዶም ካብ ኣርባዕቲኡ ኩርናዓት ወፊሮም ዘመዝገብዎ ዓወት ሓደ ንዓና ከም ኢትዮጵያውያን ከም ኣብነት ክኾነና ዝኽእል፣ ነዚ እንዳዕበናዮ እንዳዕበናዮ ከይድና እቶም ገዛእቲ ዝኾኑ ተረኻት ዓብለልቲ ኮይኖም ክቕፅልሉ ዝኽእሉ መንገዲ ክንፈጥረሉ ንኽእል ዕድላት ነይሮምና እዮም ኣብ ዝተፈላለዩ እዋናት። ከም ኣብነት እዚ ቅሪበ እምበር ኣብዛ ሃገር እዚኣ ኣብ ዝተፈላለዩ እዋናት ዝተሃነፁ ዓበይቲ ገዛእቲ ተረኻት ኣለዉ። ዜሩ ዜሩ ግን ብሓፈሻ ክንሪኦ ከለና ካብቶም ገዛእቲ ተረኻት ብዝያየደ እቲ ነፀላ ተረኽ ኢልና ንፅውዖ ካብ እዋን ናብ እዋን ዝተፈላለዩ ልሂቃን ምሁራን ክኾኑ ይኽእሉ፣ ዝተፈላለዩ ናይ ክፋላት ሕብረተሰብ ክኾኑ ይኽእሉ። እዚ ዓይነት ኣተሓሳስባ እንዳዓጎልበቱን እንዳማዕበሉ ምስ ምኻዶም ተተሓሒዙ ሕዚ እውን ከም ሃገር እዚ ነፀላ ተረኽ ዝበሃል ኣክንዲ ሕብረ ብሄራዊ ሓድነትና ነስጥም፣ ኣክንዲ ዘለና ምክእኣልን ምርድዳእን ክጉልብትን ክዓብን ኣክንዲ ምግባር ሕዚ እውን ናብ ዝኸፍአ ብርኪ ንክወርድ ዝገብሩ ቀንዲ ምኽንያታት ስለ ዝኾኑ መንግስቲ እዚኣቶም ከም ሓደ ወሳኒ ክስርሐሎም ኣለዎም ኢሉ ካብ ዝሓረዮም ዓምድታት ሓደ ምዃኑ እዚ ብጣዕሚ ኣገዳስን ግቡእን እዩ ኢልካ ምውሳድ ይከኣል። ከመይ እዩ ዝህነፅ እንተልካ ሃገር ዝህነፅ ኣብ ማሕበረሰብ ዘሎ ድሌትን ኣተሓሳስባን ኣዋዲድካ እታ ሃገር ንቅድሚት ከሰጉሙ ዝኽእሉ ሜላታት ብልሕታት ሒዝካ ንቅድሚት ክትስጉም ከለኻ እዩ። ግን ብኣንፃር እዚ ኣብዚ ሃገር እዚ ብዝተፈላለዩ ምስምሳት ብፍላይ ድማ ኣብ ልሂቃን ዘሎ ኣተሓሳስባን እቶም ልሂቃን ዘሰጉምዎ ሓሳብ ዓዳጊ ገዛኢ ዝኾነ ማሕበረሰብ እውን ቁፅሩ እንዳበዝሐ እንዳበዝሐ ምስ ምኻዱ ተተሓሒዙ እቲ ነፀላ ተረኽ ኢልና ንፅውዖ ዘለና ኣብ ምፍልላይና ምኽንያት፣ ንጎነፅና ምኽንያት፣ ንሕብረ ብሄራዊ ሓድነትና በቲ ዝድለ መልክዑ ንኸይድልድልን ከይጥንክርን ከም ምኽንያት እናኾነ ዝመፀሉ መንገድታት ብዓይንና እውን እንዳረኣናዮ ዘለና ንነብረሉ ዘለና ኩነታት እውን ስለ ዝኾነ ሕዚ ግን ከም ሃገር ክንቅፅል ሕብረ ብሄራዊ ሓድነታ ዝተሓለወ፣ ኣብ ማሕበረሰብ ዓለም ቀሪባ ብኩለ መዳይ ብማሕበረ ኢኮኖሚያውን ፖለቲካውን ሞጎስ ዘለዋ በዚ እውን ጥንክርቲ ዝኾነት ሃገር ንምፍጣር ልዕሊ ኩሉ እቲ ነፀላ ተረኽ ዘሎ ኣተሓሳስባ ንምኽንያት ጎንፅና ዝኸውን ዘሎ ንዕኡ ቀሪፍካ እቶም ገዛእቲ ዝኾኑ ተረኻት እንዳማዕበልካን እንዳሃነፅካን ምኻድ እዩ። ስለዚ እዚኣቶም ዝተጀማመሩ ስራሕቲ ኣለዉ። ነዞም ዝተጀማመሩ ስራሕቲ መንግስቲ እውን ቆላሕታ ሂቡ ነቶም ዝተርፉ ኣለሊኻ ኣፅኒዕኻ ነቶም ተጀመሩ ኣጠናኺርካ ነቶም ዘየድልዩና ከም ነፀላ ተረኽ ዝኣመሳሰሉ ሰባት ኣክንዲ ኣብ ሓሳብ ኣብ ስነ መጎት ክንዲ ዝኣትዉ ገሊኦም ኣብ ሃይማኖቶም ተሓቢኦም ሃይማኖት ሽፋን ጌርካ ድሌትካ ንክተዐውት ምፍፃም፣ ገሊኦም ኣብ ማንነት ወይ ከዓ መንነት ኢልና ንፅውዖ ተሓቢእኻ ድሌትካ ከተፍፅም ምሙካር፣ ብዝተፈላለዩ ከፋፈልቲ ዝኾኑ ኣተሓሳስባታት ተሓቢእኻ ብኣቶም ተሓጊዝካን ተደጊፍካን ንኻሊእ ዓመፅን ዘይምቅድዳውን ናይ ሓደ ናይ ቀልሲ መንገዲ ተገይሩ እውን ይውሰድ ስለ ዘሎ፣ ነዚኣቶም ኣላሊኻ ነዚኣቶም ክቐርፍ ዝኽእል ትሉም ዝኾነ ኣካይዳ ተኸቲልካ፣ ነዚ እውን ኣብ ጎንኻ ሕብረተሰብ ኣሳቲፍካ ንምኻድ ተሓሲቡ መንግስቲ ዕላዊ ገይሩ ጀሚርዎ ዘሎ ሓደ ዕማም ስለ ዝኾነ፣ እዚ ዕማም እዚ ንሃገርና ወሳኒ ዝኾነ ዘላቒ ዝኾነ ሰላምን ምርግጋእን ፈጢሩ ናብቲ ዝድለ ማሕበረ ኢኮኖሚያውን ፖለቲካውን ምዕባለ ንክንሰጋገር መንገዲ ዝኸፍት፣ ሕዚ እውን ዕንቅፋት ኮይኑና ዘሎ ካብቲ ዕንቅፋት ምዃኑ ጋሊህኻ ናብ ዓወት ከሰጋግር ብዝኽእል መልክዑ ንምውሳድ ከም መንግስቲ ዝሓዞ ሓደ ኣንፈት እዩ። እዚ ኣንፈት እዚ ዝዕወት ድማ መንግስቲ ናይ ብፅሒቱ ክወስድ ከሎ፣ ዝተፈላለዩ ክፋላት ማሕበረሰብን ህዝብን ድማ ኣብ ጎኒ እዚ ዓሲሉ ነዚ ከም ሓደ መደብ መንግስቲ ተረዲኡ ወሲዱ ክሰርሕን ክዓይን ከሎ ክረጋገፅ ዝኽእል ሓቂ ስለ ዝኾነ፣ ኣገዳስን ንእዋናዊ ናይ ሃገርና ኩነታት ዝተገንዘበን መንግስቲ ነፂርዎ ዘሎ ኣንፈት እዩ ኢልካ ምውሳድ ይከኣል ማለት እዩ። ትኽክል ኢኻ ዳዊት። ምናልባት ሕዚ እዚ ገዛእ ተረኽ እንብሎ ወይ ንፅል ተረኽ እንብሎም ክልቲኦም ብንፅፅር ክንሪኦም ከለና፣ ኣብዞም ገዛእ ተረኻት ክንተኣኻኸብ ከለና፣ ህብረ ብሔራዊ ሓድነትና ካብ ምጥንኻር ሓሊፉ ድልድልቲ ኢትዮጵያ፣ ድልዱል ሃገራዊ መንግስቲ ምህናፁ ናይ ባዕሉ ዝኾነ ግደ ስለ ዘለዎ እዩ መንግስቲ ብፍሉይ ኣብዚ ብዕቱብ ክስራሕ ኣለዎ ኢሉ ኣቐሚጥዎ ዘሎ። ምናልባት ኢትዮጵያ ከም እንፈልጦ ናይ ብርክት ዝበለ ብዝሃነት ተተኣናግድ ሃገር እያ። ናይ ሃይማኖት ብዝሃነት ኣሎ፣ ናይ ፖለቲካ ብዝሃነት ኣሎ፣ ናይ ቋንቋ ብዝሃነት ኣሎ፣ ናይ እምነታት ብዝሃነት ኣሎ። ብርክት ዝበለ ምስ ሕብርታትና፣ ምስ ኣቀማምጣና፣ ልዕሊ 80ን ካብኡ ንላዕልን ዝኾኑ ብሄር ብሄረሰባት ዘለዋ ሃገር ምስቲ ምዃና፣ ምስ እምነትን ምስ ኣተሓሳስባን ምስ ካሊእ ነገራት ዝድርዑ ብርክት ዝበሉ ዝፀንሑ ቂም እናፈጠሩ፣ ብሄር ካብ ብሄር፣ ህዝቢ ካብ ህዝቢ እናጋጨዩ ዝፀንሑ ኣተሓሳስባታት ኣለዉ። እዚኦም እቶም ነፀላ ተረኽ እንብሎም ነገራት ኣብ ለውጢ እውን ናይ ባዕልቶም ዝኾነ ማሕለኻ ስለ ዘለዎም፣ ቴክኖሎጂ ክትቕበል እውን ንባዕሉ ክትሳገር፣ ክትዓቢ፣ ክትሰርሕ እውን ኣብ ዝተፈላለየ መንገዲ ማሕለኻ ኮይኖም ዝፀንሑ ስለ ዝኾኑ፣ ነዞም ኣተሓሳስባት እዚኦም እናኣለና፣ ብእምነት በተሓሳስባ መድረኻት እናተፈጠሩ ናብ ሓደ ኣተሓሳስባ መፂኦም፣ ብፍላይ ድማ እቶም ልሂቃን ንብሎም ኣካላት ነዞም ተረኻት እዚኦም እናተጠቐሙ ከም ሓደ መስርሕ፣ ከምቲ ዓንተቦ ክተቐምጦ ዝመፃእኻ፣ ኣብ ብሄርስ ንበሎም፣ ኣብ ፖለቲካስ፣ ኣብ ሃይማኖትስ እናኣተዉ እናወሸጡ ነዚኦም እናለኮሱ ከም ክርቢት ከም ቤንዚን እናቀፃፀሉ ንውልቀ ረብሐኦምን ናይ ፖለቲካ መሰጎሚ ንበሎ፣ ናይ ሃይማኖት መሰጎሚ ንበሎ፣ ብዝኾነ ኮይኑ ጎታታይ ብዝኾነ መንገዲ እናተጠቐሙሎም ዝመፁ ስለ ዝኾኑ፣ ሕዚ ግን መንግስቲ ኣብዞም ዝገዝኡና ሓበራዊ ዝገብሩና ብምርድዳእ ከም ምክክር ኮሚሽን ዝበሉ ኣምብሬላ ወይ ከዓ ፅላል እናፈጠረ ኣብ ትሕቲ እዚኦም ኮይኑ እዞም ከስርሑና ዘይኽእሉ ኣተሓሳስባታት፣ እምነታት፣ ካልኦትን ነገራትን ኣሊና ናብ ዝሐሸ ሓበራዊ ዝኾነ ዘተኣኻኽበና ተረኽ ወይ ፅዋይ ንዕሰል ኢሉ ከም ሓደ ኣንፈት ሒዝዎ ዘሎ፣ ትኽክለኛ እዋኑ ዝጠልብን ነታ ሃገር እዚኣ ካብ መሰረቱ ንምልዋጥ ናይ ፅባሕ ተስፋ እውን ናብ ዝሐሸ ብርኪ ንምስግጋር ከም ቁልፊ ተግባር ተገይሩ ክውሰድ ዝኽእል እዩ ዝበልካዮ ገዛ ይመስለኒ። እሞ ናብቲ ካልኣይ ነጥቢ ክንሰግር ተለና፣ ምናልባት ዳዊት፣ ካብቶም ከም ኣንፈት ኣብ መጀመርያ ዝገለፅናዮም ውፅኢታዊ ዝኾነ ህንፀት ሰላም ምርግጋፅ ዝብል ከም ሓደ ዓብዪ ነገር እዩ። እዚ እውን ምስቲ ሕዚ ዘልዐልናዮ ዛዕባ ዘይነፃፀል፣ የግዳስ ገዛእ ዝኾነ ነጥቢ እውን ኢልካ ትወስዶ ነገር እዩ። ምኽንያቱ ሰላም ተዘየልዩ ዝኾነ ይኹን ምዕባለ፣ ዝኾነ ይኹን ለውጢ፣ ዝኾነ ይኹን ምህዞ ፈጠራ ትሰርሐሉ ዕድል ብጣዕሚ ፀቢብ እዩ ዝኸውን። ስለዚ ሰላም ናይ ኩሉ ነገር እምነ ኩርናዕ ምስ ምዃኑ መንግስቲ ውፅኢታዊ ዝኾነ ህንፀት ሰላም ኣብ መላእ እዛ ሃገር እዚኣ ከረጋግፀለን ኢሉ ካብ ዝሓዞም ዓበይቲ ነገራት እዮም። ከም ትፈልጦ ጉዳይ ሰላም ተልዒልና ኣብ ሃገርና ኣብተን ኣብትን ዝለዓሉ ብርክት ዝበሉ ጎነፃት ኣለዉ። እዞም ጎነፃት እዚኦም ካብ ቁጠባ ናይዛ ሃገር ምዕናው ሓሊፎም ህይወት ደቂ ሰባት እውን እናወሰዱ እናመንዝዑ ስለ ዝርከቡ፣ እዚ ነገር እዚ ኣብ ሓደ ቦታ ጠጠው ኢሉ ውሑስ ዝኾነ ሰላም ነዛ ሃገር እዚኣ ናብ ዝሐሸ ናይ ንግዳዊ ምንቅስቃስ ንበሎ፣ ናይ ትምህርቲ ምንቅስቃስ ንበሎ፣ ካብን ናብን ዝግበር ኩለ መዳያዊ ናይ ምዕባለ ለውጥታት ንምምፃእ ሰላም ወሳኒ ጉዳይ ምዃኑ ብምልላይ፣ ብፍላይ ጎንፀ ምእላይ፣ ፅኑዕ ምርግጋፅ ኣብ ምፍጣር እዚ መንግስቲ ብዕቱብ ክሰርሕ ኢሉ ዝሓዞ ጉዳይ ኣሎ። እዚ ንምግባር ድማ ልዕሊ ኩሉን ቅድሚ ኩሉን ንሰላም በሩ ክፉት ምግባር፣ ዝተኣነፉ ሓይልታት እውን ብምልኦም ናብ ማኣዲ ዘተ መፂኦም፣ ኣብ ማኣዲ ዘተ ዘለዎም ፀገማት ኣልዒሎም ብእህኒ ምሂን ክፈትሑ፣ ናይ ሓሳብ ልዕልና ንኩሉ ነገር ስዒሩ፣ በዚ ሓሳብ ልዕልና ኣቢልካ ድማ ዝሐሸት ሃገር ክትፍጠር ናይ መደላድል መስርሕ ምፍጣር ካብኡ ዝሕለዎ ነገራት ኩሉ ነዊሕ ጉዕዞ ክጓዓዝ እውን በሪ ክፉት ገይሩ ዝንቀሳቐሰሉ ኣንፈት ኣሎ። እዚ ከም ሓደ ዓብዪ ነገር እዩ። ካሊእ እቲ ሰላም ንምድልዳል ወይ ንምጥንኻር ከም ፒላር ከም መስርሕ ገይሩ ዝውሰድ ድማ እዚ ዓቕሚ ፀጥታ ንብሎ ሓይሊ ምጥንኻር ከም ሓደ ወሳኒ ነገር ተወሲዱ፣ ተሳትፎ ህዝቢ እውን ብኡ ልክዕ ውሕስ ሰላም ዝኾነ እዛ ሃገር ምምፃእ፣ ህዝቢ እውን ተሳትፎኡ ብምድልዳል፣ እታ ዓንተቦ ዝገለፅክዎ እዚ ናይ ፀጥታ ሓይልታት እውን ብዘበናዊ መንገዲ እናዳለኻ ዝሐሸ ናይ ፀጥታ ሓይሊ ክህሊ ብምግባር ነቲ ዘሎ ሰላም ኣብ ምምፃእ ኣብ ምጥንኻር ዓብዪ ነገር ክህልዎ ከም ዝኽእል፣ ቅድሚ ኩሉን ልዕልን ኩሉን ግን በሩ ንሰላም ክፉት ብምግባር፣ ብምትርዳእ፣ ብምትእኽኻብ፣ ሓሳባት ብምልዋጥ ናብ ዝሐሸ ነገር ንምምፃእ ኩል ግዜ መፀዋዕታ ዝገብሮ ነገር ኣሎ መንግስቲ። ኣብ በረኻ ዘለዉ ይኹን ብረት ኣፈሙዝ ሒዞም ብብረት ኣፈሙዝ ሰላም ክነምፅእ ኢና ወይ ካሊእ ለውጢ ክነምፅእ ኢና ዝብልዎ ኣብዚ ዘበን እዚ እውን ዘይጠልቦ ግዜ ዘይሓቶ ምስቲ ምዃኑ፣ እዚ ነገር እዚ ጠጠው ኢሉ ናብ ሓደ ናይ ማኣዲ ዘተ መፂኻ እዛ ዓዲ እዚኣ ዘለዋ ፀገማት ብምርዳእ ጥራሕ ክፍታሕ ዝኽእለሉ መድረኽ ብምድላው፣ ብፍላይ ድማ ከም ምክክር ኮሚሽን ዝበሉ መድረኻት ኩሉ ኣለኒ ዝብሉ ሕቶታት ቀሪቡ ዓሲሉ ሓሳባቱ ሂቡ ይህን ምሂን ኢሉ ተረዳዲኡ ናብ ዝሐሸ ነገር ክመፀሉ ዝኽእል መንገዲ ክፈጥር እየ ኢሉ ዝሓዞ ከም ሓደ ኣንፈት ዓብዪ ጉዳይ ኣሎ። ዝፍጠሩ ፍትነ ፍትን ዝፍጠሩ ጎንፅታት እውን ብዘተን ብድርድርን ብክልቲኣዊ ሂብካ ብምቕባል ነገራት እናተዓራረኻ ዝፍትሕሉ መንገዲ ከም ሓደ ኣንፈት ዝሓዘሉ ጉዳይ ኣሎ። ዘላቒ ዝኾነ ሰላም ባይዘወይ መንግስቲ ጥራሕ ስለ ዝደለየ እውን ክረጋገፅ ኢልካ ኣይሕሰብን። ናይ ሰላም በዓል ዋናኣን ዘብዓን ክኾን ዝኽእል እቲ ማሕበረሰብ እዩ ዝብል ኣንፈት ብመንግስቲ ተታሒዙ፣ ነዚ እውን ዓበይቲ መድረኻት እናተዳለዩ ሰባት እናተዛተዩ ኣብ ከባቢኦም ዘለዉ ፀገማት ዝፈትሕሉ፣ ብከባቢኻ ኣቢልካ ምናልባት ብረት ሒዞም ዝወፁ ዜጋታት ደቅና ወይ ኣሕዋትና ካብ ወፃኢ ይኾኑ፣ ናይ ካሊእ ዜጋ ይኮኑ። ነዚኦም እውን እቲ ኣብ ከተማ ዘሎ፣ እቲ ዝምልከቶ፣ እቲ ቀረባ ምስኦም ዘሎ፣ ገጠር እውን ዘሎ፣ ብሃይማኖት ይኹን ብካልኦት መንገድታት ዝረዳድእሉ ናብ ሓደ ማኣዲ ዝመፅሉ መንገድታት ምፍጣር እቲ ዋና ጉዳይ ምዃኑ ከም ሓደ ዓብዪ ነጥቢ ዝተቐመጠሉ ጉዳይ ኣሎ እሞ ምናልባት ንስኻ እውን ኣብኡ ትብሎም ነገራት ተልዮም እውን ሓሳብ ክንለዋወጥ ዳዊት። እወ፣ እቲ ካልኣይ ተታሒዙ ዘሎ ኣንፈት እቲ ውፅኢታዊ ህንፀት ሰላም ምርግጋፅ እንድዩ። ከምቲ ኣብርሽ እውን ዘለዓልካዮ፣ ሰላም ያው መዳርግቲ ኣልቦ ዝኾነ ንኩለ መዳያዊ ምንቅስቃስ ሓንቲ ሃገር ወሳኒ ግደ ዝፃወት እዩ። ስለዚ ወሳንነቱ ተራእዩ እውን ብመንፅር ኣንፈት መንግስቲ ተታሒዙ ብዕቱብ እናተሰርሐሉ እውን ዘሎ እዩ። ብተግባር ኢልካ ምውሳድ ይከኣል እዩ። ከም ተርእዮ ንምልዓል ዝኣክል እኳ ኣብቶም ዝሓለፉ ዓመት፣ ኣብዚ ሒዝናዮ ዘለና ዓመት እውን ክንብል ንኽእል፣ ዝተፈላለዩ ኣብዛ ሃገር እዚኣ ንምኽንያት ጎንፂ ዝኾኑ ዝነበሩ ነገራት መንግስቲ ናብ ሓደ መድረኽ ኣምፂኡ ሰላማዊ ብዝኾነ ብናይ ውሽጢ ዓቕሚ ክፍትሑ ዝተገበረሉ ኩነታት ኣሎ። ሓደ ሰላም ውዕሊ ፕሪቶርያ ከም ሓደ መንገዲ እዩ። እዚ ኣፍሪካዊ ፀገም ብኣፍሪካዊ መንገዲ ክፍታሕ መንግስቲ ዘርእዮ ምቕሉልነት ኣሎ። ቅሩብ ኮይኑ ዘሎ ፀገማት፣ ናይ ውሽጥና ፀገም ኣብ ክሊ ዙርያ ጠረጴዛ ኮይና ክንፈትሕ ኣለና ኢልካ ንሰላም ቅሩብ ኮይንካ ብምቕራብ፣ ሓደ ኣፋፍኖት ሰላምን ሩፍታን ፈጢሩ ዘሎ ተግባራዊ ውፅኢት መንግስቲ ዝኸዶ ዘሎ ክያዶ ኢልካ ምውሳድ ይከኣል። እሱ ጥራሕ ዘይኮነ ኣብ ቀረባ እዋን እውን ምስ ኦነግ ተተሓሒዙ ብሰላማዊ መንገዲ ዕጥቆም ኣረኪቦም፣ እቲ ብዝተፈላለዩ ምስምሳት ንበረኻ ወፂኦም ብኣፈሙዝ ብረት መፍትሒ ክነምፅእ ኢና ኢሎም ሒዞምዎ ዝነበሩ ጉጉይ ርድኢት ጉጉይ ምዃኑ ተረዲኦም ምስ መንግስቲ ተቐራሪቦም መንግስቲ እውን በሪ ከፊቱ ሰላማዊ ብዝኾነ መንገዲ ተቐቢሉ ዳግም ክጣየሹ ብምግባር ኣብ ዝተፈላለዩ ኣብያተ ዕዮ መንግስቲ ከም ዜጋ ኮይኖም ንሕብረተሰቦም ከገልግሉን ንሕብረተሰቦም ክረብሑ ንሳቶም እውን ክርብሑ ዝተገበረሉ ኩነታት እውን ቀሊል ኣይኮነን። እዚኣቶም ውፅኢቶም እናተረኣየ ምስ ከደ ብፍላይ ኣብ ሰላም ዝፈጥርዎ ዘለዉ ኣወንታዊ ዝኾነ ፅዕንቶ ፅቡቕ ምምፅኡ ተተሓሒዙ መንግስቲ ከም ኣንፈት ዝሓዞ እዩ ዝመስለኒ እዚ ሓደ ኣንፈት እዚ። ካልእ ኣብ ክልል ኣምሓራ እንተኸድና እውን እንተኾነ ሕዚ ብርክት ዝበሉ ተጋግዮም ድዮም ተደናጊሮም መሲልዎም ንማሕበረሰቦም ክወግኡ ወፂኦም ዝነበሩ ሓይልታት ብርክት ዝበሉ ኢዶም ዝህብሉን መንግስቲ ብዘቕረቦ ፃውዒት እውን ነቲ ፃውዒት ተቐቢሎም መፂኦም ሕዚ እውን ሰላማዊ ዝኾነ ህይወት ዝገብርሉ ኩነታት ኣሎ። እዚ ኩሉ እዚ ውፅኢታዊ ዝኾነ ህንፀት ሰላም ንምርግጋፅ መንግስቲ ዝኸዶ ዘሎን ዝፈፀሞም ስራሕትታትን እዮም። እዚኣቶም እዮም ሕጂ ተጠናኺሮም ማሕበረሰብ እውን ኣብዚ ኢዱ ሓዊሱሎም ተጠናኺሮም ናብቲ ዝድለ ዘተኣማምን ሰላም ንምህናፅ ከብፅሑና ዝኽእሉ ስራሕትታት ክንውግን ስለ ዘለና ተባሂሉ ተሓሲቡ ዝተተሓዘ ኣንፈት እዩ። እዚ እውን ብሓደ ገፁ ክትሪኦ ከለኻ ተሳትፎ ህዝቢ ዝሓትት እዩ። ብተሳትፎ ህዝቢ ዝግለፁ እውን ብርክት ዝበሉ ነገራት ኣለዉ። ሕዚ ኣብ ክልል ኣምሓራ ተፈጢሩ ዘሎ ኩነታት ሰላማዊ ብዝኾነ መንገዲ ንክፍታሕ ምስ ህዝቢ ክሳዕ ታሕቲ ተወሪዱ ናይ ህዝቢ ምኽክር መድረኻት ተሳሊጦም ኣብቲ ምኽክር መድረኻት ብዝተፈጠሩ ምስምማዓት ሕዚ ኣንፃራዊ ዝኾነ ሰላም እቲ ከባቢ ክረጋገፅ ዝተኻኣለ ናይ መንግስቲ ድሌት ጥራሕ ዘይኮነ ናይ መንግስቲ ድሌት ክድመር ናይ ህዝቢ ተሳትፎ ተደሚሩ ዝተረኸበ ውፅኢት እዩ። እዚም ኩሎም እዚኣቶም ነዚ ውፅኢታዊ ህንፀት ሰላም ንምርግጋፅ መንግስቲ ሒዝዎ ዘሎ ሽቶ ንክዕወት ዝስርሑ ዘለዉ ስራሕትታት እዮም። ህዝቢ እውን ሱቕ ኣይበለን፣ ተሳትፎኡ የረጋግፅ ከም ዘሎ ከም ሓደ ኣብነት ጌርና ኢና ንወስዶ። ትካላት ዓቕሚ ፀጥታ፣ ሓይልታት ፀጥታ ኣብ ምህናፅ እውን እቲ ተጀሚሮም ዘለዉ ስራሕቲ ብጣዕሚ ሰፋሕቲ እዮም። ሕዚ እዚ ኣንፈት እዚ ሱቕ ኢሉ ኣብ ባይታ ዘይወረደ ኣብ ኣየር ተንጠልጢሉ ተቐሚጡ ዘሎ ኣንፈት ኣይኮነን። ተጀሚሩ ኣብ ተግባር ዘሎ እዩ። ሕጂ ካብቲ ማሕበረሰብ ይኹን ካብ ኩሉ ዜጋ ዝድለ ዘሎ ነዚ ጠናኺርካ ንቕድሚት ምውሳድ እዩ። ሓይልታት ፀጥታ ዘመናዊ ብዝኾነ መልክዑ ንክደራጀዉ፣ ንክውደቡ፣ ብዘመናዊ ቴክኖሎጂ፣ ዲጂታል ቴክኖሎጂ ብዝጠልቦ መንገዲ ንክጠናኸሩ ሰፋሕቲ ስራሕቲ እናተሰርሑ እዮም ዘለዉ። እዚ እውን ኣጠናኺርካ ንምቕፃል መንግስቲ ዝኸዶ ዘሎ ክያዶታት እዩ። ቅድሚ ሕዚ ኢትዮጵያ ዓርሳ ንምክልኻል እኳስ ማዕቐብ ዝንበረላ ዝነበረት ሃገር እያ ነይራ። ኣብ ሊግ ኦፍ ኔሽን ቅድሚ ሕዚ ናይ ወራር ባዕዳውያን ኣብ ልዕሌና ክፍፀም እንከሎ ሊግ ኦፍ ኔሽን ዝወሰኖ ውሳኔ ይፍለጥ እዩ። ኢትዮጵያ ናይ ባዕላ ዝኾነ ኣፅዋር ኲናት ንኸይትዕድግ እውን ዝተኸልከለትሉ ነይሩ። ሕዚ ግን ኣፅዋር ኲናት ካብ ፎከስቲ ክሳብ ከበድቲ ኣፅዋር ኲናት ኣብ ውሽጢ ዓዲ ክፈርዩ ዝኸኣልሉ ኩነታት ደረጃ በፂሕና ኣለና። እዚ ዓቕሚ ናይቲ ሰራዊት ክህነፅን እቲ ሰራዊት ዘመናዊ ዝኾነ ሰራዊት ተባሂሉ ንክኸይድ እዩ። ካብዚ ሰጊሩ ሕጂ መዋእል ቴክኖሎጂና በፂሕዎ ዘሎ ከም ድሮን ዓይነት ኣፅዋር ኲናት እውን ክንዕጠቕ፣ ድሮን ክበሃል ከሎ ንኲናት ጥራሕ ጌርና ክንወስዶ ክንክእል የብልናን። ዜሩ ዜሩ ብኲናት መንፀሩ ምስ ሓይልታት ፀጥታ ስለ ዝተኣሳሰረ ዘልዕሎ ዘለኹ እምበር ንዝተፈላለዩ ስራሕቲ ምርምርን ስራሕቲ መፍረያይነትን እውን ናይ ባዕሉ ዝኾነ ግደ ዘለዎ ቴክኖሎጂ እዩ። ዜሩ ዜሩ ግን ኣብዚ ብርኪ እዚ ኢና ንርከብ ዘለና። ሕዚ ከም ሃገር ዘሎ መንግስቲ እውን ዘቐመጦ ገምጋም ኣንፃራዊ ዝኾነ ሰላም ኣሎ እዩ። እዚ ኣንፃራዊ ዝኾነ ሰላም እዚ ክዓሙቕ፣ ናብ ኩሉ ክወርድ፣ ናብቲ ሕብረተሰብ ናተይ ኢሉ ክውንኖ ዝስርሑ ስራሕትታት ኣለዉ። ሰፋሕቲ ስራሕትታት ኣብዚ ንጡፍ ዝኾነ ተሳትፎ ማሕበረሰብ ክግበር ምዃኑን እዚ እውን ከም ዘድሊ እውን መንግስቲ ኣብዚ ሒዝዎ ዘሎ ኣንፈት ዘነፀሮም ዛዕባታት ስለ ዝኾኑ ነዚ ዝኽፈል ዋጋ፣ ነዚ ዝኽፈል ዝኾነ ይኹን ግዜ ናብታ ሃገር ተሓሲቡ ዘሎ ስሉጥ ልምዓትን እቲ ጀሚርናዮ ዘለና ጉዕዞ ለውጢ ኢልና ሒዝናዮ ዘለና ናብቲ ዝድለ ብርኪ ንክበፅሕ ወሳኒ ምዃኑ ተረዲእኻ ነዚ ሽቶ እዚ ወሲድካ ሽቶ እዚ ንክዕወት ተሳትፎ ኩሉ ማሕበረሰብ ዝጠልብ ጉዳይ እዩ ዝኸውን ማለት እዩ። ግርም ዳዊት፣ ምናልባት ኣብኡ ስኢለ ንምውሳኽ ሓሳባት፣ እዚ ሕዚ ተጀሚሩ ዘሎ ጉዳይ ሰላም ናብ ዝሐሸ መንገዲ ኣሳጊርካ ፅኑዕ ዝኾነ ቀፃልነት ዘለዎ ናይ ሰላም ሃዋህው ክፍጠር ኣብ ምግባር መንግስቲ ብርክት ዝበሉ ነዚ ከፈፅሙ ዝኽእሉ ነገራት ነጥብታት ኢና ንልዕል ዘለና እሞ፣ ምስዚ ተኣሳሲሩ ሕዚ ኣወንታዊ ህንፀት ሰላም ክበሃል ከሎ ነዚ ሓደ ንስእነት ሰላም ምኽንያት ዝኸውን እዚ ፍትሓዊ ዝኾነ ናይ ሃፍቲ ክፍል ዘይምህላው፣ ፍትሓዊ ዝኾነ ናይ ልምዓት ሕቶ ዘይምህላው ከም ሓደ ነጥቢ ገይሩ ስለ ዝውሰድ፣ እዚ እውን መንግስቲ ዕሙቕ ብዝበለ ፅንዓት፣ ንኩሉ ብዘካተተ ፍትሓዊ ዝኾነ ናይ ልምዓት ሕቶታት፣ ጠለባት ናይቲ ማሕበረሰብ ጠለባት እንታይ እዮም ኢሉ ኣለልዩ፣ ኣብ ቁጠባዊ ልምዓት ድማ ንኩሉ ሒዙ ክሓቁፍ ዝኽእል፣ ከሳግር ዝኽእል ልምዓት ንምርግጋፅ እውን ከም ሓደ መስርሕ ተገይሩ ክውሰድ ከም ዘለዎ ዝኣመነሉን ከም ኣንፈት ዘቕመጦን ጉዳይ ኢልካ ምውሳድ ይከኣል እዩ። ሰብኣውን ዲሞክራሲያውን መሰላት ዝሕሉ፣ ዘኽብር፣ ትማሊ፣ ሎምን ፅባሕን ነዚኦም ኩሎም ኣተኣሳሲሮም ህብረ ብሄራዊ ሓድነት ህዝብታት ዘጠናኽር ዘላቒ ዝኾነ ስጉምታት ኣብ ምውሳድ እውን ብዕቱብ ክሰርሕ እየ ኢሉ ከም ኣንፈት ካብቶም ዘቐመጦም ዓበይቲ ነገራት እዮም። ካብ ትካላት ፀጥታ ብተወሳኺ ህዝቢ ከምቲ ዓንቶ ዝበልናዮ ናይ ሰላም ዋርድያ፣ ናይ ሰላም ዋሕስ ብዋናነት ኣብ ቀረባ ኮይኑ ኩሉ ነገር ፀገሙ ስንበሎ፣ ሓጎሱ ስንበሎ፣ ረብሕዑ ስንበሎ ብቐረባ ዘጠዓዕም ስለ ዝኾነ ህዝቢ ድማ ዘይተሳተፈሉ ኩሉ ነገር ምንም ዓወት ክህልዎ ስለ ዘይኽእል ምስ ህዝቢ ዝህሊ ምኽክር ጥንኩር ክኾን፣ ጥቡቕ ክኸውን ከም ኣንፈት መንግስቲ ሒዝዎ ዘሎ ኣብ ትካላት ትምህርቲ፣ ኣብ ትካላት ሃይማኖት፣ ኣብ ሚድያ፣ መዳርግቲ እንብሎም ሲቪክ ማሕበራት እውን ኣብ ጉዳይ ሰላም ዕዙዝ ተራ ክፃወቱ መደላድል ምፍጣር ዝብል ከም ሓደ ዓብዪ ኣንፈት ሒዝዎ ዘሎ ጉዳይ እዩ እሞ፣ ምናልባት ጉዳይ ሰላም በዚ ኣብቂዕና ናብቲ ሳልሳይ ነጥቢ ተሰገርና እንታይ ይመስለካ? ፅቡቕ። ክቡራት ተመልከትና፣ ከምቲ መጀመርያ ዝገለፅናዮ ብርክት ዝበሉ ነጥብታት እዮም ዘለዉ። ካብቶም ነጥብታት ሓደ፣ ክልተ፣ ሰለስተ እናበልና ኣብ ሳልሳይ ኢና በፂሕና ዘለና። ብሳልሳይ ብርኪ ዝተቐመጠ ነጥቢ ክንርኢ ከለና ድማ ስርዓት ፍትሒ ናብ ዝሐሸ ብርኪ ምስጋር ዝብል ከም ኣንፈት መንግስቲ ኣብ ቀፀልቲ ክሰርሖም ኢሉ ካብ ዝሓሶም ዓበይቲ ስራሕቲ ሓደ እዩ እሞ፣ ዳዊት፣ ምናልባት ስርዓት ፍትሒ ክነልዕል ከለና ኣብዛ ሃገር እዚኣ ካብቶም ናይ መሰረታዊ ሕቶታት ዝለዓልሎም፣ ሕዚ እውን ኣብ ዓብዪ ፀገም ዘለዎ ትካል ኢልካ ትወስዶ ጉዳይ ፍትሒ እዩ። ፍትሒ መሰረታዊ ጉዳይ እዩ። ህዝብታት ድማ ንቃልሲ ካብ ዝደፋፍኦም፣ ዓመፅ ከካይዱ ካብ ዝገብሮም ነገር ሓደ ስእነት ፍትሒ ክህሉ ከሎ እዩ። ማዕርነት ፍትሒ ዘይረጋገፀሉ ኩነታት ክፍጠር ከሎ ህዝቢ ክዕምፅ፣ ህዝቢ ናዕቢ ከልዕል፣ ህዝቢ ብረት ከልዕል ካብ ዝገብርዎም ዓብዪ ጉዳይ ስለ ዝኾነ መንግስቲ ኣብ ጉዳይ ፍትሒ ዘላቒ ዝኾነ ለውጢ ከምፅእ ኣለኒ ኢሉ ከም ኣንፈት ካብ ዝሓዞም ዓበይቲ ጉዳያት እዮም ኢልካ ምውሳድ ይከኣል። ብፍላይ ኣብ ፍትሒ ክነልዕል ከለና ኣብ ጉዳይ ኣፈፃፅማ መፂኻ ዝረአዩ ሕዚ እውን መንግስቲ ብተደጋጋሚ ዝገምገሞ ገና ዘይተፈትሐ ሱር ዝሰደደ ፀገም ከም ዘሎ ብተግባር ዝረአ ዘሎ ጉዳይ ስለ ዝኾነ ነዚ ብዕቱብ ሪኡ ገምጊሙ ከማሕሽ ኢሉ ኣንፈት ዘቐመጠሉ ጉዳያት ኣለዉ። ምናልባት ፃምእ ፍትሒ ማሕበረሰብ ዘዕግብ ዝኾነ ዜጋታት እውን ናብ ዝተኣማመንሉ ብርኪ ክሳገር ምግባር ናይ ኩሉ ዜጋ ተሳትፎ ዝሓትት እዩ። ሕዚ ምናልባት ናይ ውልቀ ዳያኑ ወይ ዓቀብቲ ሕጊ ወይ ናይ ሕጊ መውፃእቲ ጥራሕ ጌርና እንወስዶ ጉዳይ ኣይኮነን። ሕዚ እውን ዘይሩ ዘይሩ ናይ ሕብረተሰብ ተሳትፎ ዘይብሉ ነገር ክዕወት ከም ዘይኽእል መንግስቲ ብዕቱብ ይኣምን። ኣብዚ ድማ ምስ ህዝቢ ኮይነ ተላዚበ ኣብ ፍትሒ ዘለዉ ፀገማት ክፈትሕ ናይ ባዕለይ ዝኾነ ግደ ክፍፅም እየ ዝብል ኣንፈት ወይ ቃል ኣቐሚጡ ኣሎ። ካብዚ ወፃእ ስርዓት ፍትሒ ብኣሰራርሓ፣ ብተሓታትነት፣ ብግልፅነቱ ዘበናዊ ብምግባር፣ ብቴክኖሎጂ ዝተሓገዘ ምግባር ዝተጀመሩ ዓበይቲ ስራሕቲ ኣለዉ። ግን እዚ ናብ ኩሉ ክባፃሕ ምግባር፣ ሰባት ብቆፀሮ ዝንገላትዕሉ፣ ብብዙሕ ዘይተደለየ ናይ ብላዕ ከይድታት፣ ብእንካ ሃባ ነገራት ዝጓተትሉ ነገር ኣብቂዑ ግልፅነት ብዘለዎ መንገዲ ቴክኖሎጂ ተሓዊስዎ ናይ ጉዳይ ሕቶኦም ይኹን ናይ ፍትሒ ሕቶኦም ብዝተኻእለ መጠን ማለት እዩ። ፍትሒ ብባህሪኡ ንኩሉ ከዕውት ኢልካ ኣይትፅበን። ከሳስን ተኸሳስን እንተልዮም ነቲ ሓደ ናይ ጉዳይ መጋባእያ ወይ ዳይነት ክትህብ ግድን እዩ። ንኩሉ ተሐጉስ ኢኻ ማለት ኣይኮነን። ዜሮ ዜሮ ግን እቲ ሓቂ ስዒሩ ክወፅእ፣ ሚዛን ሓቂ ደፊኡ ዝወፀሉ መንገዲ ብስልጠና ይኹን ብጣዕሚ ሕዚ ዝገልፆ ዝመፃኹ ብቴክኖሎጂ ይኹን ነቲ ኣሰራርሓኻ ብምዝማን ይኹን ተሓታትነት ብምንጋስ ይኹን ግልፅነት ዘለዎም ኣሰራርሓታት ብምምፃእ ይኹን ነዚ ነገር እዚ ካብ ስሮ መሰረቱ ከማሕሽ እየ ዝብል ከም ሓደ ኣንፈት እዩ ኣብቲ ጉባኤ ተነፂሩ ዝተቐመጠ። ከም መንግስቲ እውን ኣብ ቀፃሊ ነዚ ዝከታተል መስራሓት፣ መሓውራት፣ መምርሕታት እናሓደሽካ እናምፃእካ፣ ብፍላይ እዞም ናይ ሃገርና ናይ ፍትሒ ስርዓታት ተሪኢኻዮም ናይ ነዊሕ ግዜ ዝተተኸሉ ስለ ዝኾኑ ምስ ዘመን ዝጠልቦ እውን ክመሓየሹ ዝግብኦም ስለ ዝኾኑ መብዛሕትኦም እዚኦም ምምሕያሽ ይኹን ስልጠናታት ኣብ ምሃብ ይኹን ዓቕሚ እቶም ሰብ ሞያ ዳያኑ ንብሎም፣ ዓቀብቲ ሕጊ ንብሎም፣ ካልኦት መዳርግቲ ኣካላት እዚኦም እውን ዓቕሞም ብግዚኡ ብስልጠና ይኹን ብካልኦት ነገራት እናዕበኻ ናብ ዝሐሸ መንገዲ ዝምቸወሉ መንገዲ ከም ኣንፈት ዝሓዞ ሓደ ዓብዪ ነገር እዩ እሞ ልዕሊ ኩሉ ድማ ነፃነት ትካላት ፍትሒ ክነግስ ምግባር። ሕዚ እዚ ኢደ ኣእታውነት እውን ናይ ባዕሉ ዓብዪ ፀገም እናኾነ ይመፅእ ስለ ዘሎ ሓደ ዘልዕሎ ሓደ ዳኛ ዝፈርዶ ብካሊእ ብላዕሊ እናመፀ ድማ ዝርብሸሉ ዓይነት ኣሰራርሓ ከይህሊ ኣብያተ ፍርዲ ነፃነት ዝተመልአን ግን ድማ ኣብ ትሕቲ ነፃነት ድማ ተሓታትነት እውን ዘንግስ ዓይነት ኣሰራርሓ ክህሊ መንግስቲ እዚ እውን ብዕቱብ ክሰርሐሉ እየ ኢሉ ዘቐመጦ ነገር ኣሎ። ልዕሊ ኩሉ ግን እዚ ነገር እዚ ትርኢ ውፅእ ዝብል ሓደ ግዜ ዝረአ ስራሕ ከይኮነስ ሰስተነብል ዝኾነ ቀፃልነት ዘለዎ ክኸውን ሲስተም ክትከል ኣብ ምግባር እውን ብዕቱብ ክሰርሕ እየ ዝብል ዓብዪ ነገር ኣሎ። ነዚ ልዕሊ ኩሉን ቅድሚ ኩሉን ግን ኣብዚ ናይ ዘበን ዝጠልቦ ቴክኖሎጂ ኣብኡ ምዝማት ዝብል ነገር መንግስቲ ብዕቱብ ዝሰርሐሉ ዘሎ ክሰርሐሉ እየ ኢሉ እውን ቃል ዝኣተወሉ ጉዳይ እዩ ዘሎ እሞ እዞም ናይ ፍትሒ ዘዛብዑ ናይ ጉሕለት ስራሕቲ ምስ ሙስና ተኣሳሲሮም ዝስርሑ ዓበይቲ ዝኾኑ ፀገማት ስለ ዘለዉ ምስዞም ናይ ፀጥታ ኣካላት ተዋዲድካ ተናቢብካ እዚኦም ኣብ ምቕራፍ እውን ዓብዪ ስራሕ ክንሰርሕ ኢና። ብዋናነት ምስ ህዝቢ ብንፈጥሮም መድረኻትን ናይ ፍትሒ ትራንስፎርሜሽን ክነንግስ ኢና ዝብል ከም ኣንፈት ዘቐመጦ ነገር ኣሎ እሞ ዳዊት ኣብኡ ትውስኾ ሓሳብ? እወ፣ ከምቲ ዘቐመጥካዮ ኣብ ብፍላይ ምስ ስርዓት ፍትሒ ተተሓሒዙ መንግስቲ ብዕቱብ ክሰርሐሉ ኢሉ ዝሓዞ ነገር ኣሎ። ብፍላይ ድማ ምስ ትራንስፎርሜሽን ፍትሒ ምርግጋፅ ተኣሳሲሩ ብዙሓት ነገራት ክምልሱ እዮም ኢልካ እዩ ትፅቢት ዝግበር። ምስ ፅፈቱ፣ ምስ ሰለጤኑ፣ ምስ ተበፃሕነቱ፣ ምስ ተገማትነቱ ተተሓሒዙ ብዙሓት ነገራት ኣብቲ ትራንስፎርሜሽን ፍትሒ ክምለሱ እዮም ኢልካ ኢኻ ትሓስብ። ዜሩ ዜሩ ግን ብዘይ ተሳትፎ ሕብረተሰብ ዝኸውን ነገር ስለ ዘየለ ከም ሓደ ኣንፈት ስርዓት ፍትሒ ናብ ዝሓሸ ብርኪ ምስግጋር ዝብል ዝሓዞ መንግስቲ እውን ነዚ ናይ ሕብረተሰብ ዓቕምን ብፍላይ ድማ ካብቲ ሕብረተሰብ ዝወፁ ኣካላት ፍትሒ እውን ዘድሊ ዓቕሚ ሰኒቖም በቲ ዝሰነቕዎ ዓቕሚ በቲ ዝኣተውዎ ቃለ መሓላ ዝፈፀምዎ ቃለ መሓላ ንሕብረተሰቦም ከገልግሉ ብዝኽእልሉ መንገዲ ተቓንዮም ንኽወፁ ዝግበሩ ፃዕርታት ብዝተጠናኸረ መንገዲ ክስርሐሎም ምዃኑ ዘመላኽት ሽቶ እዩ እዚ ሽቶ እዚ። ስለዚ እቲ ዝበሃል ዘሎ እዩ። ዜሩ ዜሩ ስርዓት ፍትሒ ዝተማልአ ክኸውን ተኽኢሉ ናይ ሕብረተሰብ ናይ ባዕሉ ዝኾነ ግደ ኣሎ፣ ናይቲ በዓል ሞያ እውን ከምኡ፣ እቲ ቴክኖሎጂ እውን ናይ ባዕሉ ዝኾነ ሓጋዚ ግደ ኣለዎ ኢልካ ምውሳድ ትኽእል። ሕዚ ኣብ ባይታ ዘለዉ ፀገማት እውን ምርኣይ ኣገዳሲ ይመስለኒ። ኣብ ባይታ ዘለዉ ፀገማት እንታይ እዮም? ካብ ሕብረተሰብ ዝነቕሉ ፀገማት ኣለዉ፣ ካብቶም ሰብ ሞያ ዝነቕሉ ፀገማት ኣለዉ፣ ምስ ቴክኖሎጂ ዘይምዕባል ተተሓሒዙ እውን ዝነቕሉ ፀገማት ኣለዉ። ካብ ሕብረተሰብ ንፍትሒ ጠጠው ዝበለ ሕብረተሰብ ክህነፅ ክፍጠር ክኽእል ኣለዎ። ኣብዚ ዘሎ ህንፀት ብስፍሓት ክስርሐሉ እንተዘይክኢሉ ገሊኡ ብዘለዎ ቅርሽን ብዘለዎ ርክብን ፍትሒ ክጉዕፅፅ ዝንቀሳቐስ ኣሎ። እቲ ውሕድ ክትወስዶ ትኽእል። እቲ ገሊኡ ከዓ ብቲ ትኽክለኛ ቅኑዕን መንገዲ ኮይኑ ፍትሒ ንክነግስ ካብ ምትሕብባር ጀሚሩ ንፍትሒ ንዘይምንጋስ ፀገማት ዝኾኑ ነገራት ኣብ ምቅላስ ትኹረት ሂቡ ዝሰርሕ ናይ ሕብረተሰብ ክፍሊ እቲ ዝበዝሐ ኣሎ ኢልካ ምውሳድ ይከኣል። ስለዚ እዚ ሓይሊ እዚ ዓብሊሉ ክወፅእ እቲ ብቅርሹ ብስልጣኑ ብዘለዎ ርክብ ዝምድና ፍትሒ ክጉዕፀፅ ዝደሊ ኣካል ድማ ካብቲ ሕብረተሰብ ተመሚዩ ወፂኡ ናብቲ ስሩዕ መስመር ንክመፅእ ኣብ ሕብረተሰብ ዘሎ ግንዛበ ኣብ ሕብረተሰብ ክስርሑ ዝግብኦም ስራሕትታት እቲ ሓደ እዚ ዝሓሸ ብርኪ ንስግግር ፍትሒ ንምርግጋፅ ኢሉ ስርዓት ፍትሒ ንምርግጋፅ ተታሒዙ ዘሎ ዕማም ሒዝዎም ዘሎ ዝሰነቖም ነገራት እዮም። እቲ ካልኣይ ከምቲ ዘለዓልናዮ እቶም ኣካላት ፍትሒ ዝኾኑ እዮም። ሓደ ካብቲ መውፅኢ ሕጊ ይነቅል። መውፅኢ ሕጊ ሕጊ ከውፅእ ከሎ ጭቡጥ ናይዚ ሃገር እዚኣ ዘሎ ባይታ ዘሎ ነገራት ፅንዓት ምስ ማእኸል ዝገበረ ንትርጉም ዘይቃላዕ ነቶም ዘለዉ ፀገማት ድማ ስሉጥ ዝኾነ መፍትሒ ፍትሒ ስርዓት ፍትሒ ንክነግስ ኣገዳሲ ዝኾኑ ሕግታት በብእዋኑ ካብ ምውፃእ ብተወሳኺ እቶም ዝወፁ ሕግታት ኣብ ሕብረተሰብ ክሰርፁ ኣብ ምግባር ንመዋእሉ ዝጠልቡ ዝተሓላለኹ ነገራት እዮም። ሕጂ ምስ ቴክኖሎጂ ተተሓሒዙ ዓለምና ናብ ዝተሓላለኹ ዝተወሳሰቡ ነገራት ትመኸደሉ ዘላ መንገዲ ስለ ዝኾነ ምናልባት እቲ ትራንስፎርሜሽን ፍትሒ ነዚ ክምልስ ይኽእል ኢልካ ምሕሳብ ትኽእል። ኣብዚ ሕዚ እዋንስ ናተይ ድምፂ ናተይ ምስሊ ከም ዘለዎ ኣነ ዘይበልክዎ ልክዕ ኣነ ከም ዝዛረቦ ዘለኹ ልክዕ ናተይ ምስሊ ምሲልካ ብዙሕ ነገራት ምስ ሚድያ ተተሓሒዙ እኳስ ምቅንብባር ዝከኣለሉ መዋእል ኢና በፂሕና ዘለና። ስለዚ ነቲ መዋእል ንሱ ዝጠልቡ ናይ ሕጊ ማዕቐፋት ተዳልዮም ነቲ ናይ ኣካላት ፍትሒ እውን በዚ ዓቕሞም ሃኒፆም ነዚ ዝምጥን ዓቕሚ ወኒኖም ሕጂ ናይ ዓቕሚ ሕፅረት እውን ኣብ ምዝባዕ ሚዛን ፍትሒ ናይ ባዕሉ ዝኾነ ኣሉታዊ ግደ ከዕርፍ ትርኢ ኢኻ። እቲ ዝተማልአ ማዕቐፍ ሕጊ ዘይምህላው እውን ዝተፈፀሙ በደላት እቲ ትኽክለኛ ዝኾነ ተገማቲ ዝኾነ ውሳነ ንኸይዓርፈሎም ከም ምኽንያት ኮይኑ ክትሪኦሉ ኩነታት ኣሎ። ስለዚ እዞም ኩሎም እዚኣቶም ኣብዚ ትራንስፎርሜሽን ፍትሒ ተመሊሶም ንቕድሚት ስርዓት ፍትሒ ዝነግሰሉ ሰባት ብዝበፅሖም በደል ግቡእ ዝኾነ ካሕሳ ዝረኽብሉ በዚ እውን እቲ ካሊእ ተማሂሩ ኣቲኻ ወፂኻ ብሰላም ትንቀሳቐሰሉ ተፍርየሉ ትነብረሉ ኩነታት ንክፍጠር ተሓሲቡ ዝተተሓዘ ሽቶ እዩ። እዚ ሽቶ እዚ ተሳትፎ ኩሉ ይሓትት ኢልና ከምቲ ዓንተዮ እውን ዘለዓልናዮ። ሕዚ እውን ተኸታተልትና እዚ ነቕርቦ ዘለና በዚ መንገዲ እዚ ተረዲእኻ ኣብ ጎኒ ማሕበረሰብካን ኣብ ጎኒ መንግስትን ኮይንካ ናይ ባዕልኻ ግደ ንምብርካት ብኣፍልጦ ማእኸል ዝገበረ ምንቅስቃስ ንምግባር ሓጋዚ እዩ ካብ ዝብል ዛዕባ ስለ ዝኾነ ኣብ ስርዓት ፍትሒ ናብ ዝሓሸ ብርኪ ምስግጋር ተታሒዞም ዘለዉ ስራሕቲ ዓበይቲ እዮም፣ ጠቐምትን ዓበይትን እዮም ኢልካ ምውሳድ ይከኣል። ኣብሽ። ግርም። ዜሮ ዜሮ ምናልባት ሕዚ መንግስቲ ከም ኣንፈት ሒዝዎም ዘሎ ብቴክኖሎጂ ስንበሎ ብዓቕሚ ምዕባይ ስንበሎ ዝስርሑ ድምር ስራሕቲ እቲ ስርዓት ፍትሒ ናብ ዝሐሸ መንገዲ ምምፃእን መጥመሪኡ ድማ ፍትሒ ብቕርሺ ከይኮነስ ብርትዒ ዝዳነየሉ መንገዲ ምፍጣር ዝብል እዩ ከም ዓብዪ ኣንፈት ተትሒዙ ዘሎ። እሞ ናብቲ ራብዓይ ኣጀንዳ ወይ ጉዳይ ክንኸድ ከለና ድማ ህንፀት ሃገር ወይ ከዓ ተሪር ዝኾነ ኔሽን ቢልዲንግ ኣብ ምፍጣር እውን ካብቶም ተተሓዙ ትሽዓተ ዓበይቲ ኣንፈታት መንግስቲ ሓደ እዩ። እሞ ምናልባት ህንፀት ሃገር ወይ ኔሽን ቢልዲንግ ክብል ከለና ሃገር ወይ ዓዲ ትህነፅ ሕዚ እውን ናይቲ ማሕበረሰብ ስጡም ዝኾነ እሴት፣ ረኽቢ፣ ኣተሓሳስባ፣ እምነት እናደልደሉ ክኸዱ ከለዉ ምስ ናይ ስራሕ ባህሊ ክኾን ይኽእል እዩ፣ ምስ ናይ ጀግንነት ባህሊ ክኾን ይኽእል እዩ፣ ምስ ናይ ሉዓላውነት ባህሊ ክኾን ይኽእል እዩ። ዜሩ ዜሩ ሃገር ድልድልቲ ሃገረ መንግስቲ ክህሊ፣ ዘይትትንከፍ፣ ጠንካራ ዝኾነት፣ ብካልኦት እውን ተጠላቢት ዝኾነት ድልድልቲ ሃገር ትፈጥሮ ትኽእለሉ መንገዲ ኣገዳስን ወሳኒ ነገር ስለ ዝኾነ ኣብዚ ጉዳይ እዚ እውን መንግስቲ ብዕቱብ ክሰርሕ እየ ኢሉ ካብ ዝሓዞም ዓበይቲ ኣንፈታት ሓደ እዩ። እሞ ምናልባት እዚ ወለዶ ኣብ ምክእኣል ዘሎ ክፍተታት ክኣሊ፣ ልዕሊ ኩሉ ተኸኣኢሉ እሂን ምሂን ተባሂሉ ተረዳዲኡ ሓደ ናብ ዝገብሮ ነገራት ዓንቶ ዝበልናዮም ሕዚ ምስቶም ገዛእቲ ተረኽ እንብሎም ወይ ከዓ ዘተኣኻኹን ኣተሓሳስባታት ኣጀንዳታት እናዓሰልካ ሓደ ናብ ትኾነሉን ድልድልቲ ሃገር፣ ሃገር ኣላትኒ ኢልካ ኣብ ዝኸድካዮ ድማ ናይ ሃገርካ ኣምባሳደር ኮይንካ ምእንቲ ሃገርካ ትስዋእ፣ ምእንቲ ሃገርካ ሓሳብካ ትህብ፣ ክብሪ ሃገርካ ኣቐዲምካ ትሰርሐሉ ሃዋህው ንምፍጣር ልዕሊ ኩሉን ቅድሚ ኩሉን ናይ ምክእኣል ባህሪ እውን ከዕቢ ኣብ ምግባር መንግስቲ ከም ኣንፈት ዓብዪ ስራሕቲ ክሰርሐሉ፣ እዚ ህብረ ብሄራዊ ሓድነቱን ናይ ሕውነት ሓርበኝነት ዝብሉ ነገራት እውን ካብ ብህፃንነቱ ጀሚሩ እናተምሃረ ዝመፀሉ፣ እዚ ናይ ግብረ ገብነት ንብሎም ትምህርትታት ኣብ ኣብያተ ትምህርቲ ዝተኣታተውሉ እዚኦም ኩሎም ካብ ታሕቲ ጀሚሮም፣ ካብ መዋእለ ህፃናት ጀሚሮም፣ ኣዚለ ንብሎ ካብ መዋእለ ህፃናት ጀሚሩ ክሳብ እቶም ዝዓበዩ ኣብያተ ብርክታት ትምህርቲ ዜጋታት ነዚ እናማዕበሉ ሕድሕዶም ዝተሓጋገዝሉ፣ ሕድሕዶም ዝከኣኣሉ፣ እቲ ሓደ እቲ ሓደ ዘሎ ክፍተት ዝሕግዘሉ፣ ሃገራዊ ሓድነቶም ዘደልድልሉ መንገድታት ኣብ ምፍጣር ኣብዚ ብዝተፈላለየ መንገዲ ክሰርሕ ኢሉ ዘቐመጠሉ ጉዳይ ኣሎ። ሕዚ እውን ግን ኣብ ፅላል ሃገራዊ ምክክር ኮሚሽን ኮይንካ እውን ዝለዓሉ ዛዕባታት ሓደ ዝገብሩና እዚኦም ምዕዋት ካብ ልቢ ንምስራሕ ብመዳይ መንግስቲ ከም ኣንፈት ዝሓዞ ጉዳይ እዩ። ካሊእ ዝፀንሑ ሕሉፍ በደላት ግፍዕታት እናልዕልካ ትቑዝመሉ መንገድታት ተኣሪሞም ካብታ ዝሓለፈ ስርዓት ካብ ዝሓለፈ ዝነበሩና ፀገማት ተማሂርና ሕዚ ኮይና ከ እንታይ ኢና ዘድልዩና፣ እንታይ እዮም ዘተኣኻኹና ነጥብታት፣ ሓደ ዝገብሩና እንታይ እዮም፣ እቲ ሓደ ካብቲ ሓደ ክወስዶ ዝኽእል ክመሃረሉ ዝኽእል እንታይ እዩ ዝብል መስርሓት ተደላዲልካ ብፍላይ ድማ ኣብ ትሕቲ ፅላል ስግግር ፍትሒ ኮይንካ ዝበደለ ነቲ በዳሊ ንተበዳሊ ዝክሕሰሉ ይቕረ ዝብለሉ መንገዲ፣ ብይቅርታ ትሓልፈሉ መንገዲ ተልዩ እውን ብካሕሳ ትሓልፈሉ መንገዲ እውን ተልዩ ከም መስርሕ ዝስግግር ፍትሒ ሽኻል ምዃኑ ብምእማን እዚ እውን ኣብ ህንፀት ሃገር ናይ ባዕሉ ኣብ ኔሽን ቢልዲንግ እንብሎ ናይ ባዕሉ ግደ ክህልዎ ስለ ዝኽእል ኣብዚ እውን መንግስቲ ብዕቱብ ክሰርሕ እየ ኢሉ ዘቐመጦ ጉዳይ ኣሎ። ካሊእ እዘን መዳውቲ ዝበሃላ ክልላት እውን ሕድሕደን ሓደ ዘግብርወን ኣብ ሓደ ዘተኣኻኽወን ኣጀንዳ ብቐረባ ኮይኖም ዝራኸብሉን እቲ ሓደ ካብቲ ሓደ ዝመሃሀርሉን ዝተሓጋገዝሉን ከም ባህሊ ብባህሊ ደረጃ ዝውሰድ ናይ ባዕሎም ዝኾነ ናይ ጎንፀ ኣተኣላልያ ባህላዊ ዝኾኑ ተሰራርሓ እምነታት ስለ ዘለዉ ነዚኦም እናሓገዝካ እናጎልበትካ ኣብ መንጎ ክልላት ዝህሊ መዳውቲ ክልላት ዝህሊ በተሓሳስባ ብእምነት ብባህሊ ብቋንቋ ብመውስቦ ዘለዉ እዞም ኣወንታዊ ዝኾኑ ስራሕቲ እዚኦም እናጎልበትካ ኣብዚ ህንፀት ሃገር ናይ ባዕሉ ዝኾነ ኔሽን ቢልዲንግ ንብሎ ጠንካራ ሃገር ምህናፅ ናይ ባዕሉ ዝኾነ ግደ ክህልዎ ስለ ዝኽእል ኣብዚኦም ብዕቱብ ምስራሕ ከም ዘድሊ ከም ኣንፈት ዝተቐመጠሉ ጉዳይ ኣሎ። ካሊእ ነፃ ዝኾነን ዘይሻራውን ብቕዓት ዘለዎም ትካላት ብምህናፅ እዞም ከም ነዚ ሓባሲ ንብዓት ካልኦት ካልኦት እንብሎም እዞም ትካላት እዚኦም ነፃ ኮይኖም ብናይ ባዕሎም ዓቕሚ ዝሰርሑ ናይ መንግስቲ ኢደ እታውነት ዘይብሉ ናይ ውድባት ፖለቲካ ኢደ እታውነት ዘይብሉ ዘፈራርሕ በዚ ኽድ በዚ ምፃእ እናበለ ዝገንሕ ዝገርሕ ዘይብሉ ብናይ ባዕሎም መንገዲ ግን ብዝህቅንዎ መንገዲ ነፃ ኮይኖም ነቲ ሕብረተሰብ ከገልግሉ ዝኽእሉ ነገራት ኣብ ምፍጣር እዚኦም ኣብ ህንፀት ኔሽን ቢልዲንግ እንብሎ ናይ ባዕሎም ግደ ስለ እዚኦም እውን ኣብ ምጥንኻር ከም ሓደ ኣንፈት ዝተተሓዘሉ ኩነታት ኣሎ። ካሊእ እዚ ሕዚ ተጀሚሩ ዘሎ መንግስቲ ጀሚርዎ ዘሎ እዚ ህንፀት ልምዓት ንኩሉ ተዓንቶ ክንዕሎ ዝፈተና ንኩሉ ብማዕረ ተበፃሒ ዝግብር ካብ ናብ እንተይኮነ ኣዲስ ኣበባ ጥራሕ ተይኮነ ወይ ሓንቲ ከተማ ጥራሕ ተይኮነ ኣብ ገጠር እውን ተይተረፈ ንኣብነት ከምዚ ኣብ ገጠር ተጀሚሩ ዘሎ ኮሪደር ልምዓት እንብሎ ንኩሉ ዝባፃሕ ናይ ልምዓት ትሩፋት ተሳተፍቲ ዝኾንሉ፣ ካብቲ ዝግነ ልምዓት እውን ተረባሕቲ ዝኾንሉ ምዕሩይ ዝኾነ ስርዓተ ምፍጣር እውን ኣብዚ ሃገረይ ሓንቲ እያ ናተይ እያ ዝብል እምነት ኣብ ሓደ ጽላል ክትዓስል ኣብ ምግባር ዘግብሩ ስራሕቲ እዚኦም ኩሎም ብዕቱብ ክሰርሕ ኢሉ ካብ ዝሓዞም ዓበይቲ ኣንፈታት እዮም። እሞ ዳዊት ኣብኡ ሓሳብ ተሊካ ሕዚ እውን ዕድል ክበካ። እዎ፣ እቲ ሓሳብ ኣልዒልካዮ ኢኻ። ዜሮ ዜሮ ግን ህንፀት ሃገረ መንግስቲ ብጣዕሚ ወሳንን እዩ። ከም ኣፍሪካ ኢልካ ምውሳድ ይከኣል። ናብ ሃገርና እንተመፂኻ እውን ኣብ ህንፀት ሃገረ መንግስቲ ዝኸድናዮ ርሕቐት ዘምፅኦ ውፅኢት በቲ ዝድለ ብርኪ በፂሑ ኢልካ ንምውሳድ ብዙሕ እንትን ትብለሉ ኣይኮነን። ግን ድማ ሰሪሕናሉ ከዓ ሕዚ እውን ዕዉት ዝኾነ መንገዲ ንክኸዳ ዝኸኣላ ሃገራት ኣለዋ እየን። ስለዚ እዚ ሓሳብ እዚ ብጣዕሚ ኣገዳስን ኣብ ተሞኪሩ እውን ተግባራዊ ኮይኑ ረብሓ ሃገራት ዘረጋግፅ ዘሎ መንገዲ ስለ ዘይኮነ ከም ሃገር ኣብ ሓደ ህንፀት ሃገረ መንግስቲ ክትረዳዳእ እንድሕር ዘይክኢልካ ሃገር ኢልካ ንምፅዋዕ እውን ዓርሱ ዝኸኣለ ችግር ክኸውን ስለ ዝኽእል ህንፀት ሃገረ መንግስቲ እቲ ወሳንን ኣገዳስን ሓሳብ እዩ። እዚ ሓሳብ እዚ ከምቲ ዘለዓልካዮ ሕዚ ዝተዋሃቡ ዕድላት ኣለዉ። በብመዋእሉ ንረኽቦም ዕድላት ብኣግባቡ ተጠቒምና ናብቲ ዝድለ ብርኪ ክነብፅሖም እንተዘይክኢልና እዞም ዕድላት እዚኣቶም እንዳምለጡና እንደገና ቀፃሊ ናብ ዘይኮነ ቀፃሊ ናዕቢ እንዳኣተና ሕጂ እውን እቲ ቅቡልነት ዘለዎ ሃገረ መንግስቲ ከይንሃንፅ ናይ ባዕሉ ዝኾነ ኣሉታዊ ፅዕንቶ እንዳፈጠረልና ይመፅእ ስለ ዘሎ ከምቶም ቅድም ኢልካ ዘለዓልካዮም ሃገራዊ ምኽክር ኮሚሽን ሕጂ ተጀሚሩ ናብ ዝተፈላለዩ ክልላት ተንቀሳቒሱ ኣጀንዳ ናይ ምትእኽኻብ ስራሕቲ ኣሳሊጡ ሕዚ ናብቲ ተግባራዊ ዘተ ክእተወሉ ዝኽእል መንገዲ ኣሎ። ኣብዚ ብተግባር ዝረኣናዮ ሕዚ ነዚ ሓንጎፋ ኢሉ ተቐቢሉ ንተግባራውነቱ ንጡፍ ዝኾነ ተሳትፎ ዝገብር ክፋል ማሕበረሰብ ኣሎ። ካብዚ ውፅእ ኢሉ እውን ካሊእ ሽማሽም እንዳተዋሃበ እዚ ኣየድልን ዓይነት ስምዒታት ዘንፀባርቕ ክፋል ማሕበረሰብ እውን ኣሎ። ዜሮ ዜሮ ግን እቲ ሒዝዎ ተበጊሱ ዘሎ ዕላማ ሓንቲ ህብረ ብሄራዊ ሓድነታ ዝተረጋገፀት ሃገረ መንግስቲ ምህናፅ ዝብል ካብ ርእሱ ተበጊስና እኳ ክንከዶ ከለና ጀሚርካስ ኣብኡ ዘለዉ ሓጓፋት እንዳኣረምካ እንዳስተኻኸልካ ብቐረባ ኮይንካ ነቲ ሃገር ናብቲ ህንፀት ሃገረ መንግስቲ ጀሚራቶ ዘላ ጉዕዞ ዕዉት ንክኸውን ናይ ባዕሉ ግደ ከፃወት ስለ ዝኽእል ኣብዚ ዝግበር ተሳትፎ ንናይ ፅባሕ ህንፀት ሃገረ መንግስቲ ናይ ባዕሉ ዝኾነ ግደ ዘለዎ ምዃኑ ተረዲእኻ ምኻድ እዩ። ካልእ እቲ ናይ ስግግር ፍትሒ እውን ዘቐመጥካዮ ስግግር ፍትሒ ሕዚ ኣብ ብርክት ዝበሉ ሃገራት ተሞኪሩ እዩ። ኣብ በዓል ሩዋንዳ ተሞኪሩ እዩ፣ ኣብ በዓል ደቡብ ኣፍሪካ ተሞኪሩ እዩ። እዞም ኩሎም እዚኣቶም ሞኪሮም ሕዚ ብተነፃፃሪ ፅቡቕ ህንፀት ሃገረ መንግስቲ ይኸዱ ኣለዉ፣ ይጓዓዙ ኣለዉ ኢልካ ክትወስድ ትኽእል። ናብ ደቡብ ኣፍሪካ እንተኸይድካ ሕዚ ብርክት ዝበሉ እዋናት ናይ ሰላማዊ ስግግር ስልጣን ዝተኻየደሉ እዩ። ዝተወሰኑ ተሪኦታት ጎንፅታት ኣይህልውን ማለት ኣይኮነን። ግን ድማ ንሳቶም ከዓ ኣነ ኣይተቐበልክዎን ዝብል ኣካል ተልዩ ናብተን ዝተሃነፃ ትካላት ከም ኣብያተ ፍርዲ ዝኣመሰላ ዲሞክራሲያዊ ትካላት ፍትሒ ከረጋግፃ እየን ተባሂለን ዝተጣየሻ ትካላት ወሲድካ ፍትሒ ረኺብካ በቲ ብኡ ዝወሃበካ ፍትሒ ተቐቢልካ ንቕድሚት ስርዓት ዝቕፅለሉ መንገዲ ከምዚ ዓይነት ባህሊ ዝተፈጠረሉ ኩነታት ኣሎ። ብፍላይ ድማ ህንፀት ሃገረ መንግስቲ ወሳኒ ግደ ዘለዎ ተዓንተወይ ዘለዓልካዮ እዩ። ህንፀት ትካላት ዲሞክራሲ። በዓል ኣሜሪካ ሕዚ ከምዚ ዓይነት ኣሜሪካ ፈረስት ዝብል ሓበራዊ ዝኾነ ትርክት ሃኒፆም ኣብዚ ናይ ዓለምና ጎብለን ክኾኑ ዝኸኣልሉ ምኽንያት ኣብ ህንፀት ሃገረ መንግስቲ ዝኸድዎ ክያዶ እዩ። ነዚ ህንፀት ሃገረ መንግስቲ እዚ ከዓ ከም ቀንዲ ወሰንቲ ገይረን ዝረኣያ ተን ትካላት ዲሞክራሲ እየን። ዝኾነ ይኹን ነገር ኣፈላላይ ክፍጠር ይኽእል። ፓርትታት ኣብ ንሕድሕዶም ክጓነፁ ይኽእሉ። ሕጊ ተጣሒሱ ክበሃል ይኽእል። ዝተጣሓሰ ሕጊ ግን ብዓመፅን ብናዕብን ዘይኮንካ ትፈትሖ፣ ቀጥታ ናብተን ዝተሃነፃ ዘይሻራዊ ዝኾነ ትካላት ትወስዶ። ብዘይሻራዊ ዝኾነ መልክዑ ከዓ ውሳነ ይወሃብ። እቲ ውሳነ ዝተዋሃበ ኣካል ድማ እቲ ዝተዋሃበ ውሳነ ተቐቢሉ ንቕድሚት ይቕፅል። ፅባሕ ካሊእ እዩ። ሎሚ ብዝተሳዒረ ኣለኹ፣ ብዝተሓሊፉ ኣሎ። ፅባሕ ድማ ዘለኒ ፀገማተይ ኣዐርየ ንቐፃሊ ኣብዛ ሃገር እዚኣ ክፈጥሮ ዝግበአኒ ህንፀት ዕድል ክረክብ ይኽእል እየ ኢሉ ዝቕፅለሉ ኩነታት ኣሎ። ስለዚ ንዓና እውን እዚ ከም ሸቶ ተታሒዙ ዘሎ እውን ብጣዕሚ ዝጎድለና ነገር እውን ስለ ዝኾነ ኣብ ህንፀት ትካላት ብፍላይ መብዛሕትኡ ማሕበረሰብና ዘይሻራውያን እየን ኢሉ ዝጠራጠረሉ ኩነታት ኣሎ። ደን ኣይኮናን ካሊእ ጉዳይ ዛዕባ ኮይኑ ግን ድማ ንሳተን እውን ቅርብ ኢለን ናብቲ ሕብረተሰብ ዝውግንኦም ዘለዋ ስራሕቲ ኣብ ምልላይ እቲ ሕብረተሰብ ኣብ ጎነን ኮይኑ ልክዕ ናቱ ጠበቓን ዋሕስን ምዃነን ተረዲኡ ክጥቀመለን ኣብ ምግባር ዝረኣዩ ሓጓፋት መሊአን ንክኸዳ ኣብዚ ተታሒዙ ዘሎ ሽቶ ተሰሪሕሉ፣ እዚ ሽቶ እዚ ነቲ ህንፀት ሃገረ መንግስቲ ንቕድሚት ናብቲ ዝድለ ብርኪ ንክበፅሕ ሓጋዚ ዝኾነ ግደ ክፃወት እዩ፣ ክህልዎ ይኽእል ኢልካ ምውሳድ ትኽእል። ፅቡቕ ዝተተሓዘ ሽቶ መንግስቲ ኢልካ ምቕማጥ ይከኣል ማለት እዩ። ግርም፣ ክቡራት ተኸታተልትና፣ ምናልባት ነልዕሎም ዘለና ዛዕባ ከምቲ መጀመርያ ዘቕመጥናዮ ኣንፈታት ካልኣይ ጉባኤ ውድብ ብልፅግና ወይ ከዓ እዚ መንግስቲ ዝመርሕ ዘሎ ኣካል ነፂርዎም ዘለዉ ትሽዓተ ዓበይቲ ነጥብታት ኣልዒልና ሓደ ክልተ ሰለስተ እናበልና ኣብ ሓምሻይ ነጥቢ በፂሕና ኣለና እሞ ተመልከትና እውን ብልክዕ ምሳና ብሓሳብ ከም ዘለኹም ተስፋ ብምግባር ናብቲ ብሓምሻይ ብርኪ ዝሓዝናዮ ምናልባት ምስ ሰዓትና እውን ናይ መወዳእታ ክኾን ኢለ እየ ዝሓስብ። እቶም ካልኦት ኣርባዕተ ክፋላት ኣርባዕተ ነጥብታት ድማ ኣብ ቀፃሊ ንሪኦሉ ዕድል ክህሉ ይኽእል እዩ። ኣብ ካልኣይ ክፋል ዘርዚሩ ነዚኣ ክንዛዝማ እሞ ዳዊት፣ ብሓምሻይ ብርኪ ዝተቐመጠ ጉዳይ ድማ ማሕበራዊ ምዕባለ ዘረጋግፁ ኣንፈታት ብፍሉይ ጠመተ ሂብካ ምትግባር ዝብል። ማሕበራዊ ክነልዕል ከለና ጉዳይ ትምህርቲ፣ ጉዳይ ጥዕና ክለዓል ይኽእል እዮም። ኣብዚ ኣብዞም ጉዳያት እዚኦም ድማ መንግስቲ ካብቲ ዝጀመርክዎም ስራሕቲ ብዝበለፀ ኣጠናኺረ ናብ ዝሐሸ ብርኪ ከሰጋግሮም እየ ኢሉ ቃለ መሓላ ወይ ከዓ ከም ሓደ መፅባዓ ዝኣትወሉ ነጥቢ ኢልካ ምውሳድ ይከኣል እዩ። ብፍላይ ምስ ፅሬት ትምህርቲ ተኣሳሲሩ ትምህርቲ ንትውልዲ ዝብል ዓብዪ ተበግሶ ዝወሰዶ መንግስቲ ኣሎ። ኣብ ፅላል እዚ ትምህርቲ ንትውልዲ ዝብል ድማ ዝሐሹ ሰራሕታት ብምምፃእ ፅሬት ትምህርቲ ካብቲ ዝነበሮ ናብ ዝሐሸ ብርኪ ኣሰጋጊርካ፣ ማለት ብትምህርቲ ናብ ዝሐሸ ብርኪ ክሰጋገሩ ዝኽእሉ ዜጋታት፣ ተነሓናሕቲ ዝኾኑ ዜጋታት፣ ካብ ሃገር ሓሊፎም ተመራመርቲ ዝኾኑ፣ መሃዝቲ ዝኾኑ ዜጋታት ኣብ ምፍራይ፣ ኣብዚ ናይ ትምህርቲ ጉዳይ ድማ ብዕቱብ ክሰርሕ እየ ኢሉ ከም ኣንፈት ዝሓዘ ጉዳይ ስለ ዝኾነ፣ ምኽንያቱ ትምህርቲ ናይ ለውጢ መሰረት እዩ፣ ቁልፊ ኢልካ ስለ ዝውሰድ፣ ዝተምሃረ ዜጋ ካብ ምፍራይ ወፃእ ንሃገሩ ዝጠቅም፣ ነዛ ሃገር እዚኣ ድማ ፅባሕ ተረካቢ ምስ ዝኾነ መንእሰይ ድማ ዝሐሸ ነገር ክምህዝ ዝኽእል፣ ክልውጥ ዝኽእል፣ ሃብቲ ከጥሪ ዝኽእል፣ ድኽነት ክሓርድ ዝኽእል፣ ከወግድ ዝኽእል፣ ዝሐሸ ነዛ ሃገር እዚኣ ከምፅእ ዝኽእል ነገር ኣብ ዘስርሑ ስራሕቲ ብዕቱብ ብዝተፀንዐ መንገዲ ኣብዚ ክሰርሕ እየ ኢሉ ዝኣኮ ዝሰርሖ ጉዳይ ኣሎ። ኣብ ህንፀት ወለዶ ድማ ምስ ዝዓንቶ ክነልዕሎ ዝኸኣልና ምትእኻብ ህብረ ብሄራዊ ዝኾነ ሓድነት፣ ሕውነት፣ ዝሓርበኝነት እንብሎም ነብሮም ግብረ ገብነት ዘማልአ ወለዶ፣ በዚ ዝተሃነፀ፣ በዚ ሼፕ ዝኾነ ወለዶ ክፈጥር እየ ኢሉ መንግስቲ ኣብዚ ብዕቱብ ዝሰርሐሉ ጉዳይ ዘሎ። ጉዳይ ጥዕና ተልዒልና እውን ልዕሊ ኩሉን ቅድሚ ኩሉን ከም ፖሊሲ ንሕማማት ቀዲሙ ዝከላኸል ዜጋ ምፍጣር እዩ ከም ሚኒስተር ጥዕና ዝኽተሎ እሞ፣ ብፍላይ ካብ ሓሚምካ ናብ ኣብያተ ጥዕና ምኻድ ቀዲምካ ኣብ ምክልኻል ክግበሩ ዝኽእሉ ስራሕቲ እዚኦም ጠንኪርካ ምኻድ፣ ኣብዚኦም ምስራሕ፣ ኣብዚኦም ምሕጋዝ ሕዚ እውን ንፁር ዝኾነ ኣንፈት ተቐሚጡ ክንሰርሐሉ ኢና ኢሉ ዘቐመጦ ጉዳይ ኣሎ። ነዚ እውን ተጠቀምቲ መድን ዝበሃል ዋስትና፣ ናይ ሕክምና ዋስትና ኣብዚ እውን ክሰፍሑ ክዓቢ ካብቲ ዘለዎ ቁፅሪ ብዝዛየደ መንገዲ፣ ሕዚ ምናልባት ተሪኢኻዮ ናይ ጥዕና ናይ ሕክምና ጉዳይ ተሪኢኻዮ፣ ኣብ ውልቀ ትካላት ኣየሕምመን እዩ ዘብል እቲ ግዜ እሞ፣ ሰባት ተሓሚሞም ንሕክምና ኢሎም ዘውፅእዎ ገንዘብ ብጣዕሚ ሃሳይ ሕቆዝጎዝ እናኾነ ይኸድ ስለ ዘሎ፣ ብፍላይ መንግስቲ ኣጣይሽዎ ዘሎ እዚ ናይ ጥዕና መድሕን ዝበሃል ትካል ኣብዚ ሕብረተሰብ ተጠቃሚ ክኸውን፣ ናይ ጥዕና መድሕን ኣባል ክኸውን፣ ኣብዚ እውን ቁፅሩ ክዛይድ ኣብ ምግባር ዝሐሸ ስራሕቲ ንምስራሕ ከም ኣንፈት ዘቐመጦም ኣሎ። ደረጃኦም ዝሓለዉ ትካላት ጥዕና ይኹኑ ዓበይቲ ሆስፒታላት ኣብ ምህናፅ ይኹን ብናውቲ እውን ኣብ ምምላእ፣ ናውቲ ምምላእ ጥራሕ እንተይኮነ እኹል ዝኾነ ሓይሊ ሰብ እውን በብእዋኑ ኣብ ምፍራይ ከም ኣንፈት መንግስቲ ኣብዚ እውን ዓበይቲ ስራሕቲ ንምስራሕ ከም ሓደ ኣንፈት ዘቐመጦ ጉዳይ ኣሎ። ምስ ተኣሳሲሩ መሰል ተረባሕነት ህፃውንትን ኣረጋውያንን እውን ፍሉይ ጠመተ ተኻይድሉ ተገይርሉ ከም ኣንፈት መንግስቲ ካብ ማሕበራዊ ጉዳያት ዓበይቲ ጉዳያት ስለ ዝኾኑ፣ ንህፃውንትን ንኣረጋውያንን ዝጥምት ትካላት፣ ብውልቀ ሰባት ክስርሑ ዝኽእሉ ፋውንዴሽናት ብምብርታዕ ክኾን ክእል እዩ። ከም ኣንፈት መንግስቲ እውን ኣብዚ ጉዳይ እዚ ኢድ እናኣተወ ዝሰርሐሉ፣ ዝሕግዘሉ፣ ዘቐመጠሉ ጉዳያት ኣሎ። ካሊእ ብቀዳማይ ሚኒስተር ዝተወሰደ ዓበይቲ ኢኒሽቲቫት ኣለዉ። እዞም ዓቕሞም ድኹማት ዝኾኑ ገዛ ክሃንፅሉ ዘይኽእሉ ሓጋዚ ጠዋሪ ዘይብሎም ዓበይቲ ሰባት እውን ነዚኦም እውን ኣብ ምሕጋዝ ከም ኣንፈት መንግስቲ ኣብዚ እውን ከም ሓደ ዋኒን ገይረ ክሰርሕ እየ ኢሉ ዘቐመጦ ዓብዪ ጉዳይ ኣሎ። ፖለቲካውን ቁጠባን ማሕበራዊ ተረባሕነትን ደቂ ኣንስትዮን መናእሰይን ድማ ብፍሉይ ጠመተ ሂብካ ኣብ ጉዳይ ደቂ ኣንስትዮ፣ ኣብ ጉዳይ መናእሰይ፣ ንመናእሰይ ክሓቁፍ ዝኽእል፣ ንደቂ ኣንስትዮ ክሓቁፍ ኣኮሚዴት ክገብሩ ዝኽእሉ ዕድል ስራሓት ካብ ምፍጣር ጀሚሩ ኣብዚ ብዕቱብ ክሰርሐሉ እየ፣ እዚ ማሕበራዊ ፀገማት እዚኦም ምእላይ ድማ ከም ሓደ ኣንፈት ክሰርሐሉ እየ ኢሉ ዘቐመጦ ጉዳይ ኣሎ። ምስ ሰዓትና እየ ዝችኩል ዘለኹ። ዳዊት እውን ምናልባት ኣብኡ ሕፅር ኣቢልካ እትብሎ ነገር እዋ ኢልካዮም ኢኻ። ምንም ዝውስኾ ብዙሕ ነገር የብለይን። ዜሩ ዜሩ ትምህርትን ጥዕናን እቶም ወሰንቲ እዮም። ማሕበረሰብ ብፍልጠትን ብክእለትን ማዕቢሉ እሞ ከዓ ጥዕንኡ ተሓልዩ ሙሉእ ግዜኡ ኣብ መፍረያይነት ሙሉእ ግዜኡ ኣብ ስራሕ ንኽውዕሎ እንተኾይኑ ኣብዞም ክልቲኦም ማሕበራዊ ጉዳያት እዚኣቶም መንግስቲ ብልዑል ጠመተ ሂቡ ምስራሕ ኣገዳሲ ይኸውን። ከም መንግስቲ ዝተጀመሩ ስራሕትታት እውን ስለ ዘለዉ ከም ሚኒስቴር ትምህርቲ ዝተፈላለዩ ኣብያተ ትምህርቲ ሕብረተሰብ ክውንነን ብሕብረተሰብ እውን ፅሬት ህንፀተን ክከታተልን ኣብ ፅሬት ህንፀት ኣብ ህንፀት ኣብያተ ትምህርቲ እውን ናይ ባዕሉ ዝኾነ ተሳትፎ ንኸበርክት ካብዚ ዝብገስ ብተወሳኺ እውን ብፍላይ ምስ ፅሬት ትምህርቲ ተተሓሒዙ እቲ ዝነበረ ዝፀንሐ ስርዓተ ትምህርቲ ተፈቲሹ ዳግም ነዚ መዋእል እዚ ብዝምጥን መልክዑ መሃዝን ተመራማርን ዝኾነ ዜጋ ክፈጥር ብዝኽእል መልክዑ ንምግባር ዝተሰርሑ ስራሕትታት ከም ዘለዉ ናይ ተግባር ስራሕትታት ምግላፅ ይከኣል። ኣብቲ ጥዕና መዳይ መፂና ክንሪኦ ከለና እውን ብተመሳሳሊ ሕዚ ጥዕና ምስቲ ናህሪ ዕዳጋ ተተሓሒዙ መብዛሕትኦም ናይ ጥዕና ማተርያላት እውን ካብ ደገ ምስ ምእታዎም ተተሓሒዙ ብውልቅኻ ክሕከም እየ እንተኢልካ ከቢድ ክኸውን ይኽእል እዩ። ዜሩ ዜሩ ግን መንግስቲ መድሕን ጥዕና ፈጢሩ ኣሎ። ኣብ መድሕን ጥዕና ኣባል ብምዃን ዝበዝሕ ሽፋን መንግስቲ ብምሽፋን ብቐሊሉ ክሳዕ ዝደለኻዮ ብርኪ ናይ ሕክምና ናይ ሪፈር ዓቕሚ ከድካ ክትሕከመሉ ትኽእል መሳልል እውን ተፈጢሩ ኣሎ። እዚ ምጥንኻር እዩ፣ ምጉልባት እዩ። እቲ ማሕበረሰብ እውን ናብቲ መድሕን ጥዕና ኣባል ኣብ ምዃን ምእታው እዩ። ኣብኡ ኣቲኻ እውን ንዕኡ ፅፈቱን ኣወሃብ ኣገልግሎቱን ዘሎ ዓንቀፍቀፋት ንክስተኻኸሉ ናይ ባዕልኻ ተሳትፎ ብምግባር ክስርሑ ዝግብኦም ስራሕቲ ንምስራሕ መንግስቲ ከም ዋኒነ ኢሉ ከም ኣንፈት ዝሓዞ መደብ እዩ። እዚ መደብ እዚ ንምዕዋት ናይ ኩሉ ክፋል ማሕበረሰብ ናይ ኩሉ ዜጋ ተሳትፎ ዝጠልብ ይኸውን። ከም ሽቶ ግን ብጣዕሚ ክስርሐሉ ዝግባእን ሕዚ እውን ተጀሚሮም ዘለዉ ስራሕቲ ዘተባብዑ ምዃኑ ግን ምግላፅ ይከኣል እዩ። ግርም። እሞ ዳዊት፣ ምናልባት ዘልዕልናዮም ዛዕባታት መሰረት ጌርና ሓሳባት ክንለዋወጥ ፀኒሕና ኣለና። ተመልከትና እውን ካብ ሰዓት 12 ጀሚሮም ክሳብ ሰዓት 1 ምሳና ዝፀንሕሉ ኩነታት ኣሎ። ንፃንሒቶም ብጣዕሚ ኢና ነመስግን። ኣብ ዝነበሩ ሓሳባት እውን ብመንፈስ ብሓሳብ ምሳና ነይሮም ኢልና ተስፋ ኢና ንገብር። ፅቡቅ። ዝኸበርኩም ተኸታተልቲ ማእዲ ዘተ፣ ከምቲ መእተዊ ዝበልናዮ ኣንፈታትን ጠመተን ውሳነ ካልኣይ ጉባኤ ውድብ ብልፅግና መሰረት ገይሩ ከም መንግስቲ ኣብ ቀፀልቲ ክሰርሕዎም ዝግብኦም ዓበይቲ ነጥብታት ኣልዒልና ይህን ምሂን ክንብል ፀኒሕና። ምሳኹም ዝፀናሕና ኣነ ብርሃ መስኳሉን ከምኡ ድማ መሳርሕተይ ዳዊት ስዩም ነይርና። ንሎሚ በዚ ክንሰናበተኩም። ሰላም።